اوكي. كبر زبيرتا ازيتي قدام وتر قدام ابز ساعات زي ساعات كلتا دحر قتري زبنو لاي نقابا دك هاجر فنوي و علامو كل يتراي ود هاجر ጉዳዩ ኣብ መስርሕ ክጋባእን ክለዓዓልን ንምሕጋዝ ዝካየድ ፈነወ ህዝባዊ ቃልሲ እዩ። ክቡራት ተሳተፍቲ ንግዚኡ ሓፀርቲ መልእኽትታት መልስታት ዘድልይዎም ሕቶታት ኣለውኒ ብሓፂር ገለፅ ብዘይነዊሕ ገለፃ ኣብ ውሽጢ 5 ደቂቕ ንኽትዕ ዝተዳለወ ይኮነን ጃስት ረቪው ንምግባር ኣብ መፃኢ ግን ክለዓል ዝኽእል ነጥብታት እዮም ሓፂር ሓፂር መልሲ እንተበዚሑ ኣብ 5 ደቂቕ ኣብ መንጎ 6 ሰባት እንድሕር ኣፍቂድና ፍርቂ ሰዓት ክኸውን እዩ ድሕሪኡ ናብቲ ናይ ሎሚ ርእሲ ወግዕና ክንኣቱ ኢና እሞ ኣብ ከባቢና ዝምዕብል ዘሎ ፖለቲካን ብሮታውን ግርጭታት ንኢሳያሳዊ ምልከ ግዝኣት ስልጣኑ ኣብ ምድዋሕ ዘገልግሎ ባይታ ድዩ ክምልስ ዝደሊ ከምቲ ዝበልክዎ ሓፂር እወ በዚ ምክንያት እዚ ብሓፂር ክምልሰልና ደሊ ብኣንፃሩ ክምለስ ኣይግባእን ምክንያቱ ንኽትዕ ዝቀረበ ስለ ዘይኮነ ግን ትርኢቶታት እናርአና ንኸይድ ንዝመፅእ ባይታ ምእንቲ ክኾንና ስለዚ ናብ ገዛ ዝሕቶ እዚኣ ቀሪባ ኣላ ክምልስ ብደሊ ኢሉ ሓፍ ከብል ክፅበየ ሰይድ መጀመርያ ሰላም ንኹልኹም እቲ ሕቶኻ ብጣዕሚ ቀሊል ሕቶ ይኮነን ኣገዳሲ ሕቶ እዩ ምክንያቱ ኣብቲ ከባቢና ዝውላዕ ዘሎ ሓዊ በዚ ዝቕፅሎ ዘሎ እንድሕር ቀፂሉ ናብ ኩሉ ክላበስ ይኽእል እዩ ምክንያቱ ብሱዳን ተወሊዑ ዘሎ ክሳብ ሊብያ ክሳብ ማስር ክሳብቲ ናይ ገማገም ናይ ጋዛ ይበፅሕ ኣሎ ንውሽጢ እንድሕር ከድና ድማ በዚ ሕሜት ዝገብሮ ዘሎ ከዓ ምስ ኩሎም ከምኡ ገበሩ ኢንክሉድ ምስ ኢትዮጵያ ብኢትዮጵያ ወገን ተኸድና ድማ ምስ ጅቡቲ ዶ ምስ ሓደ ዶ ብሉ ኣለዉ ሕጂ ብባሕሪ ተኸድና ድማ የመን መፅእ ኣሎ እቲ ፀቡቕ ዘለዎ ናይ ኢሳያስ ፅቡቕ ክብሎ ከለኹ ግን I say it with a very heavy hand ምክንያቱ he thrives in chaos ትዕግርግርንዑ ብጣዕሚ ይጠቕሞ ሕልፍ ኢልና እንድሕር ርኢና ኣብቲ ግዜ 98 ዝነበረ ኩናት ክኸትት እንደይደሊ ሰብ እንታይ ይብሎ ነይሩ እንተዳ ዘይከቲትካ እዛ ድኳንካ መፅኦም ክወስድዋ እዮም እዛ ገዛኻ መፅኦም ክብልዋ እዮም ሕጂ እንታይ ይኸውን ከምቲ ሕጂ ኣንተ ወንኮልቶ ዝፀንሐ ብፍርሒ ብከምዚ ካኖን ቦል ኦን ሂዝ ፊት ከምዘይንቀሳቐስ ገይሩ ይወስዶ ምክንያቱ ናይ ህልውና ጉዳይ ገይሩ እንድሕር ወሲድዎ ንሱ ይኸውን እዚ ከዓ እንታይ እዩ ስርዓት ስለዘየለ ኣብቲ ዓዲ ድማኒ ከም ይህን ምህን ኢልካ ተባሂልካ ኣብዚ ኩናት ዝተኣተናዮ ዋፃና ዶ በዚ ኩናት ተመፃና የብለና ዶ ኢልካ ክትመዛዝን ስለዘይትኽእል ንስኻቶም ብጥቕሞም ጥራዮም ዝኸዱ ዘለው እዚ ከዓኒ ሓደጋ ኩሉ ግዜ የብለካ ምክንያቱ ኣብ ዘይተሓስበን ኣብ ዘይ ገመትካዮን ኩናትን ህልቀትን ተኣቱ ከምዚ ቀደም ኢሳያስ ጆክ ክገብር ከሎ ብዛዕባ ሱዳን እንታይ ይብል ነይሩ እቶም ዝባእ ተኣኪቦም ከለውስ እቲ ዛብጥ ነቲ ሓደ እንታይ ኢሉ ሓቲትዎ ኣብዚ ጎረቤትካ ሓዊ እንተተቃፂሉ እንታይ ትገብር ኢልዎ ሕጂ እሱ ከዓኒ ኣህበል ንዑ ክሕግዞም ክብል እንታይ ኢልዎ ሓሪጋ ይእትዎም ኢልዎ ንስቕበል እንታይ ኣፍሊጥ እኳ ኢልዎ እዛ ሓዊ እዚ ሎሚ ናብኦም ፅባሕ ናባኻ ከም ዝመፅእ ዶ ትፈልጥን ሕጂ እዚ ናይ ኢሳያስ ከዓ ክሳብ ሕጂ ዕወት ኣሎ መጠረሲኡ ግን
انت عين تحاسي خمزة مصارنا لا بحكي دسك كفن نزمت الدماني بتعمي ستاي you can't imagine what's going to happen. We're just living at the mercy of events. Thank you. Thank you very much, Said. As usual, precise and short. يعني ما كان لا يتحدث وصقري ምናልባት ኣብዚኣ መልሲ ክህብ ዝደሊ እንተልዩ ድሕሪ ክኸይድ ይኽእል እዩ ኢትዮጵያን ሶማሊላንድን ዝበፅሖ ናይ ወደብ ልዝብ ወይ ስምምዕ ተቐባልነት ክረክብ ይኽእል ዶ? ኢትዮጵያን ሶማሊላንድን ዝበፅሖ ናይ ወደብ ስምምዕ ኣብ ከባቢ ዘልዕሎ እንታይ እዩ? ሕጋዊ እስከ ብሙሉእ ከቕርባ ኣብ ኢትዮጵያን ሶማሊላንድን ዝበፅሖ ናይ ወደብ ስምምዕ ኣብ ከባቢ ዘልዕሎ እንታይ ወይ ዘልዕሎ ሕቶ እንታይ እዩ? ሕጋዊ ተቐባልነት ክረክብ ይኽእል ዶ? اوكي كملس ወይ اوكي ول ناب تاريخنا خنمص مجمريا تا سوماليلاند تبهال سي كميلا مسي اخصع زلات درجاينا نمص بحصر زبله كساب مالسي ام مغزات زنبرت كوينا دحراي ما موداتو ناي انجليز بروتكتوريت زنبرت يا مالتيو ልክዕ ዳርጋ ከምቲ ንሕና እውን ዝመሳሰል ፕሮሰስ እዩ ማለት እዩ ሕጂ እቲ ሕቶ ናቶም ብባህርያቱ ሌጂትሜት ዘይኮነሉ ምክንያት የለን ምክንያቱ ክነብሩ ደልዩ ኣለዉ ታሪኮም ይርዩ ኣለዉ ስለዚ ንሕና ነብስና ከነመሓድር ንኽእል ኢና እንድሕሪ ኢሎም ዋላ ምስቲ ከባቢ ዝለዓል ዘሎ ናይ ትግራይ ኩነታት እንድሕር ርኢና ትግራይ ካብ ዘየለ መግዛእቲ نقيلهم سبب نفسنا خنحضر زبدل استمع على حساسبات تابتي بروفينس تري خامة تقرأي تري خامة التي لازم الساتهم زي تاريخ أو من صاف إنها اللي كله كم حاجة رومي كم إرسال مسلسل تاريخ اللي هو مالتي الجنايك قال سجود داي الساتهم كقالوا شو اللي هو هذا سب نعوم تفلات الناس كهوم كله in principle كأنه لهم كله جن خطر له من قدله من قد خا انتايو in exchange of sovereignty payment of exchange خوني معلسي هيبوم حدا نجر هيبو نعرفكم ناس كمدناي ابي ديل كومي كون نخون درو ابي ندحر دليل عاتهم in principle ز امن لهم ندحر كوينو كم ز انا زبلو زلخو ولك تقالشو لكم انا بوغناي كن كأمن لكم يه كتب لهم تغير مالتها كومو يكون نسو زقبر زل إذن دحر غيركم ليسي كأمن لكم يه الذي بواقع نايتي نسو زدليو ويكان سوم بواقع ناي مريتهم لو تيخهون يقول انت طلب مساتهم تاريخهم امينهم يقبأنا يلوم يقالوا سمو نسخار ما نقال سوم تاريخهم من ريخا يخا بمتكل تأمن له شعوت ترفقا ناي قال سخون كتجمر قلت خيلي خا تأمن له نسخات لذا امين كان لهم تحادث اكليم سلازي قبلتي سوماليا ناتيو سلازي بله اب تعلم لها وحقاونت تنزلوا انستيتيوشنز زامنا لي امبر نسو زي كير المخنيات لان امنت قال سنه افريكا هنريو خلنا حجي بعد كاريكاتاريات بهتا سلام سبيتي لكنب ديسكشن زغنيو يونايتد نيشنز توتال غير له زبل تحساسب عايز لهم ثم افريقاويان حجز العالم زلو مالتي مغنياتو ندحر سقيلنا خنسال لخيت كوينا ناوسي تاي ترجم له الذي نعنا زي يكون انستيتيوشن يو الذي غير له تي يونايتد نيشنز بهذا الذي حدا حجز نبره زل عالماوي حقي مالت ايكون هيستوري جن جاستيفاي قبرلك كما هذا مسرو نغرات كان دحر اليوم كما اذا انا خشتول كتعت لوجيك كتمصون تغيلها كما اذا ارترا نصحون تقاليسان اخوينا يقبأني لا مسمع عبيما ولا حنت كفلت لا ينورون علم
ኣይፈልጡ ኣይነበሩን ብቃልሳ ኣንፅያቶም ምስ ተቃለሰት ምስ ተዓወተት ግን ከይፈተው ነቲ ሕጊ ዝነበረ ኢትዮጵያ ዝብል እምንትኦም ክቅይሩ ተገዲዶም ማለት እዩ ኦንሊ ቲንግ ከምፅዎ ዝኽእሉ ሽዑ እሞ ህዝብኩም እስኻትኩም ዓሚፅኩም ኮይትኾኑ ህዝብኩም ቃል ይሃበሉ ናብ ዝብል ይመፅእ እሞ ናብ ረፈረንደም ገለመለ ይመፅእ ማለት እዩ ሽዑ እቲ ዓለም ለኻ እቲ ሕጋውነት ከይፈተው ይኣምንሉ ስለዚ ናይ ሕዝከ ሕፅሮ ንምድምዳም ዝኣክል ናይ ሶማሊላንድ እንታይ ይበሃል ሃገራዊ ተፈላጥነት ናይ ቃልሲ ጉዳይ ኮይኑ ኢትዮጵያ ዝሓትዎ ዘሎ ወይ ኣብይ ዝሓትዎ ዘሎ ግን ብጉጉይ መንገዲ ይቐርቦ ስለ ዘሎ ተቐባልነት የብሉ እንትናቱ ምክንያቱ እሱ ንባዕሉ ብዋጋ ልኡላውነት ናይታ ሶማሊላንድ ዳ እዩ ዝዛረብ ዘሎ ለውጢ ዝገብር ዘሎ እምበር እንድሕር ደይ ሂቦም መኮሱ እንታይ ክብል ማለት ባርያ ኣምነልኩም ኒኣኒ ሃገር ኣይኮንኩም ሃገር ክትኮኑ ትኽእሉ ሰባት ኣይኮንኩምን ዋላ ብዝኾነ ይኹን መንገዲ ከኣምነልኩም ኣይክእልን ይብል ስለ ዘሎ ጉጉይ ጭብጢ እዩ ሒዙ ዘሎ ኣብይ ናቶም ግን ንሳቶም እውን ብኡ ደረጃ ክፍለጠሎም ድሕር ዝደልዩ ኮይኖም ንቃልሶም ባዕሎም ይርምስዎ ኣለዎ ማለት እዩ ንሕና ተኣምን ተኾንካ ተኣምን ምስ ኣመንካ ግን ብድሕሪ ዝመፅእ ምዕባሌታት ዝምድናታት ናይ ጎረባብቲ ሃገራት ክፍጠር ይከኣል ማለት እዩ እሳ ክብል ትኽእል ሃገር ኦኬ برهانه أنا فني نبيل أنا ناقورو ريكستاك وين لا أنسب اوكي دكتور نبيل ما هي إذا حالكم نو بعلي فعلى هذا اللسان يا سلطان تهيبو كاس ويكا هتقبل هوني باكاي كله تنكاب له كله قسم غيره نقول لك بوينت غير لندي ليش انا من لا اخذ من الان في كوين خاوي حاله في نغراي دوني غير تي ناي ليجيتيمسي حانت هاجر ناي نتا انيشيت غير هذا لا سوماليا لاند انا اندبندنت كوني لا لا ሃገራት ኣምናላ ክእለን ቅቡል ዋላት ዘይኮነ ናይ ዲፕሎማሲ ስርሐን ጀሚረን ክቃሳቀሳ ክእለን ተመሓዝካ ግን on the cost of the hosting country ኮና እታ ሶማልያ ምስ ኢትዮጵያ ሪሌሽንሽፕ ከፍኽ ሕጂ በቲ ኩነታት ናይ ጂኦ ፖለቲክስ ዘለና ከዓኒ ኢትዮጵያ ንሶማልያላንድ ኣቀይማ ንሶማልያላንድ ክጥቀም ክትብል ንሶማልያ ንሕና ኣቀይማታ ነቲ ህዝቢ ቅሳነትን ሰላምን ዝቦ ኣይመስለንን ድሓር እውን ናብ ካልእ ወጠረ ጥራይ ከምፅእ ተዘይኮይኑ ወላ ሓንቲ ናይ ነቲ ባሕሪ እውን ብሰላም ዝጥቀምሉ ኣይመስለንን ነታ ሶማልያላንድ ከማን ሰላም ጌራ ትነብር ዘላ ሕጂ ንዓ ከማን ምስ ሶማልያ ውጥረ ክገብረላ ክእል እዩ ምክንያቱ ሶማልያላንድ ሶማልያውያን ባዕሎም ንገዛእ ርእሶም ናይ ውሽጣዊ ኢንተርናል ናዕብታት ከይበዝሖም እምበር ሓደ መዓልቲ ተቶ ከይቀረበ ስቃይ ኣብዚ ዝገበሮ ሕጂ ምስ ሶማልያ ናይ ሶማልያ መንግስቲ ክገብሮ ዝደልየ ቃላጥፈሉ ማለት እዩ ሶማልያ ላንድ ሪክሌም ባክ ዝገብሩ ኣስብል ሕጂ እቲ ሌጅቲሜት ክኸውን ድዩ ኣይከውንን ድዩ ክኸውን ኣይክእልን እዩ ምክንያቱ ዳርጋተን ብዙሓት ተዋሳእቲ ነፂጎኖ እየን ካብ ዓረብ ሊጋት ሒዝካ ካብ ሶሳይቲ ኦፍ ኮርፖሬት ኦፍ ኢስላሚክ ስቴት እሳተን ዋላ ከይተረፋ ከማን ኢንተርፌር ገይረን ኣሜሪካንን ዩሮፕያን ዩኒየን እውን ከይተረፉ ነቲ ኢትዮጵያ ኣብ ዝወሰዶ ሙቭ ሕማቅ ከም ዝኾነ እዮም ሽሙ ኣስጋ ከም ዝኾነ እዮም ገይሮም ሕጂ ኣብይ በይኑ ዝጎይ ዘሎ ኮይኑ ማዕባላተን ኣፍሪካ እውን ብዙሕ ዝፅግፎ ይመስላኒ ስለዚ I don't think he will ever be ዋላ ኣክሰስ ተረኸበሲ ንኢኮኖሚ ፕሮግረስ ከምፃሉ ይመስለኒ ኢትዮጵያ መሬቱ ናዕበ ክበፃሉ ዝኾነ ሕጋዊ ክኸውን ኣይክእልን ክኸውን ዝኽእል እታ ከምቲ ዓልቲ ወይ ባሻይ ዝበላ ብእምነት ናይ መሰል ደቂ ሰባት ኣሚኑ ነዚ ኮንዲሽን ከይቀመጠ ኣንሕና ከም ሃገር ሪኮግናይዝ ክንገብረኩም ንኽእል ኢና ሕቶትኩም ክንድግፎ ንኽእል ኢና ዳ እምበር ክንገብረኩም ዘይኮነ ሕቶኩም ክንድግፎ ንኽእል ኢና ኢሎም ናይ ምትሕብባር ነገር ክገብርሎም ይኽእሉ ነይሮም እዚ ግን ብድሕሪ ገዛ ይኣትዋ ዘሎ ኣብይ ናይ እዚ ከዓ ነቲ ናይ ኣብይ ናይ ፖለቲካል ብስለት ከም ዘይብሉ ዘርኢ ነገራት ናይ ምዕግርጋር ጠባይ ናይ ዶሜስቲክ ትግራት ሙቭ ንክገብር ኢሉ ነቲ ህዝቢ ኢትዮጵያ እታ ቀንዲ ሕማሙ ፈሊጥዎ ዘሎ ናይ ባሕሪ ድሌት ስለዝኾነ
በቲ ከአቤቶ በትና ከሐቆሐ ነቲ ህዝቢ ኣነ ኣልቲሜት መራሕኩም ናትኩም ኪንግ ሜከር ይኽብሎም ይደሊ بخومي أكيد بر I can never see it happen بزاي بفلاي بس عند سومالي حارق أمه زلوا بس يقولوا زلوا تحارون سومالي بقول تقف يغني Thank you, Dr. برهانة. اوكي أنا شيء كابتر استي دلاوتو هو الدليل له مش مستعصر خلص كابتر استفاق وصل الدليل انت أبتينا يونايتد نيشنز شارتر حاد حبرتسب ناسمنتو دليل الأول مسؤولين ناسمنتو ركز بالكنتات صارلو تنا أنا استنفقنا مالتي ግን ኣብ ኣፍሪቃ ክመፁ ከለዉ ነዚ ሕጊ እዚ ኮምፕሊትሊ እዮም ዘፍርስዎ ንኣብነት ክንጠቅስ ተደኣ ኮይና ኣብ ፌደራስዮን ናይ ዩጎዝላቪያ ነይሩ እዩ ፌደራስዮን ናይ ዩጎዝላቪያ ነይሩ ፋሕፋሕ ክብል ከሎ ነናተን ሃገራት ሓንቲ ሰርቢ ትፅዋዕ ሓንቲ ክሮዋሲ ትፅዋዕ ሓንቲ ቦስኒ ትፅዋዕ ከምኡ ኢሎም ኢለን ከም ሃገር ተፈሊጠን ኩለን ስለምንታይ ናይ ሶማልያ ዘይፍለጥ ሶማልያ ንሕና በይና ክንከውን ኢና ዝብል ሕጂ እዚ እቲ ናይቲ ከምቲ ዓንኮይ ባሻይ ዝበሎ እቲ ሕብራት መንግስታት ነቲ ዝተኸልዎ ሕግታት ዘየኽብር ምዃኑ እዩ ዘርእየካ ካልእ ኣይኮነን ዓብይ ክፈልጠሎም ፈሊጡሎም ኣይፈሊጡሎም ተዳእቲ ዩናይትድ ኔሽንስ ዝፈልጥ ኮይኑ ባዕሉ እዩ እቲ ቁም ነገር ክመፅእ ዝኽእል እምበር ኣብይ ወላ ኣይፍለጠሎም ትርጉም የብሉን ንኣሜሪካ ንታይዋን ኣሜሪካ ትፈልጣ እያ ግን ብሰንኪ ቻይና እታ ታይዋን ኣይተፈልጠትን ኣላ ክሳዕ ሎሚ ከም ሃገር ኣይትፍለጥን እያ ዘላ ሕጂ ተደልዮም ነዚኣ ክንፍለጣ ተደልዩና ከዓ ነዚኣ ይንፍለጣ ዝብል ናይ ዩናይትድ ኔሽንስ ፍቅካ ሕጊ ከየኽበርካ ምኻድ ማለት እዩ ንሕና ፎር ኤግዛምፕል ናትና ጉዳይ እንተደኣ ክርኢ ኮይና ኩሉ ዝተገብረ ገበናት ብበዓል ኣሜሪካ ብበዓል እንግሊዝ ብበዓል ኢትዮጵያ ብበዓል ሩስያ ብበዓል ኪዩባ ዝተገብረ ብልዕልና ግፍዕታት ንሕና ከሲስና ክነርከበሉ ንኽእል ጉዳይ ክነሱ ናይ ግድን ድምፂ ክንህብ ኣለና ኢሉ ኢሳያስ ስለ ዘቕረበ በቲ ድምፂ ዝተዋሃበ መሰረት ከዓ ኦኬ ተፈሊጥና ልኩም ኣለና ኢሎምና እዞም ህዝቢ እዚኦም ከዓ ብሪፈረንድም ናፅነቶም ዝረኸቡ ሕብረተሰብ ክነሶም ተኸልኪሎም ኣለዉ ሕጂ ንእሽተይ ጉዳይ ኣብይ መፂኡ ክፈልጠልና እሞ ድሓር ናብ ዓለም ከብፅሓና እዚ ክኸውን ዘይክእል ነገር እዩ ኣብይ ፍለጦም ኣይፍለጦም ዩናይትድ ኔሽንስ ትፈልጦም እያ ማለት ሕጋዊ እዩ ኢሎም ክዛረብሎም ኣይክእሉን እዩ ሕጋዊ ዝበሃል ነገር ኣብ ሓፆር እየ ዘእትዋ ሕጋዊ ዝበሃል ነገር የለን ኣክቹዋሊ ግን ትፈልጡሎም እዮም ማለት ኣይኮነን ድሓር ብወገን ሶማል እቶም ሓደ እታ ዓባይ ሶማል ትበሃል ዕልሚ ናይ ሰይድ ባሬ ክሳዕ ሎሚ ተንፃላሉ እያ ዘላ ከምዚ ዓባይ ኢትዮጵያ ትበሃል ዘራርባ እታ ዓባይ ሶማል ትበሃል ተንፃላሉ ስለ ዘላ እቲኣቶም ከማን ንስኻትኩም ናፅነትኩም ኣይትረኽቡን ኢኹም ዝብል ተመሊስኩም ኣብታ ሶማል ክትኣትውኹም ከምኡ ዝብል ሕልሚ ኣለዎም ስለዚ ከይዱ ናብ ምንታይ ክኸይድ ናብ ውግእ ክኸይድ እምበር ካልእ ክኸይድ ዝኽእል ኣይኮነን ኣብይ ዋላ ዝገበረ እንተገበረ ትርጉም ዘለዎ ስራሕ ኣይኮነን ነታ ሃገር ኣብ ሕማቕ እዩ ዘውድቃ ዘሎ እምበር ኣብ ፅቡቅ ውድቃ የለን ነታ ኢትዮጵያ ኢሉ ዝሓልመላ እሱ እዚኣ ወድሓንኩም ድ ንእሽተይ ኣበርክተ ክኸውን ተስፋ ገብር Thank you. It's a good example. Said ሰላም እንደገና እታ ቅድም ኣብቲ ግዜ ንሓ ክንቃለስ እንከልና እንተዳሪኹሞ ኣብቲ ኣፍሪካ ዩኒየን እዩ ከይተባህለት ኮላ ተቅድም ዝነበረሉ ግዜ ሓንቲ ዓዲ ናይ ኣፍሪካ ኣብቲ ናይ ካልእ ዓዲ ኢዳ ከተእቱ ኣይትኽእልን እያ ብዝብል ኩሉ ተፀቂጡ ይነብር ነይሩ
دحري the Africa Union reform كنقبر لهم نعو انتي أفكس بلهم مالتي حجي أبدي أبي زغورو زلغن مالسي كمزي نخبال لحونا نحدهم حامل نخاطهم ديو دبل دلو دحر 3 عامات مالسي if he hit his tail the brain gets a major 30 years later مالتي دحر 3 عامات سي هاجر كتكونكم دلو عدي تردي ويس نتي أطم نهلوكم كنرئيكم من عينتي ስለዚህ ኣብቲ ሊጋሊቲስ መጀመርያ ምስኣቶም ዘለዎም ደይምርዳእ ደኣ ንኽፈትሑ ክሕግዝዎም ነይሩ ከም ኢጋድ ገይሮም ኮይኑ ወይ ከዓ ከም ኣፍሪካ ዩኒየን እምበር ብኢዶም ነንካ ከምዚ ክትገብር ሕጂ ጀሚርካ then there will be a lot of problem ንባዕሉ ንኣብነት ሕጂ ኣብ ኢትዮጵያ እንተ ደኣ ትግራይ ፅባሕ ንጎ ክንወፅእ ኢና ኢሎም ሓንቲ ተፈሊጣ ህላኻ እንታ ክገብር ማለት እዩ ኣብየ ስለዚ all things ከምዚ ሸበካ ፓዝል ከም ምዃኑ ኣብ ግምት ከእትልዎ ምክንያቱ stability comes first ወይስ ከምዚ ኣመሰለ chaotic style ጥቕሙ ኢሉ ይደኣሉ ደብለሎም ዘሎ መንበሪ ናይ ብሓቂ ን30 ዓመት ኣብ ሊምቦ ትነብሩ ነርኩም ኢኹም እሞ by de facto ካብ ሕጂ ንነ we should recognize you ኢሉ ኣብ ናይ ኤዩ ወይ ኡጋድ ከም ሕጂ ንብሎ ፀናሕና እንተዘቕርቦ ነይሩስ እንታይ ዓይነት እዚ amicable decision ወይ ከዓ amicable ዝኾነ ፍትሒ ምተረኽበ ነይሩ በዚ ዝገብሮ ዘሎ ግን is more chaos ማለት እዩ ስለዚ I'm not sure to how far it can go ብጣዕሚ ኣስጋይ እዩ thank you okay ኣብዚኣ ዶክተር ነቢል እንደገና ናይ መወዳእታ ክበየን ኣብ ካሊእ ኣርእስቲ ቅድሚ ምሕላፍና أنا سيتا أخستا أخذ ناي سومالي ستاند غنفلتا ناي أشن زلا في ناي كالو تحديثات زورو زلو ناي يونايتد نيشن حقي فتحو خم زي كونه باشاي وبرهانه بس كاس زغون كم كاسات كلها بدي إن فيبر أوف معنا ድምፅኻ ደክም ኣሎ ዶክተር أجرى يا أستاذ ሓይሽ መስል أجرى عندي هو أنا انتهي مسكت في ناي سوماليا حج سوماليا في نتنقر كم مجمرة تقبلهم وين مجمرة في حقن تبحنا بدي نبورو سرعة بدي نبورو سوماليا لان بسلام تنبر نيرة ناسا ايكونوميك وستاي ونستاسس ونحارب هنا قصون قالوا peace and stability نيرو اب سوماليا لان حجي سوماليا نسبع لهم تردي له ولا هم تعنتوا على عباي سوماليا قصدي يكون سوماليا حنتي يعني عباي سوماليا ስለዚህ እታ ዓባይ ሶማልያ ናይ ኤርትራ ወይ ምስቶም ተጋሩ ዓባይ ትግራይ ኣታሒዝ ከተተሓዛ ኣይትኽእልን እያ ምክንያቱ ንሕና ካብ ንፍጠር ሶማልያ ላንድ በይና ዓዲ ኮይና ብድሕሪ ሳይድ ባር ዝመፀ እምበር ዋላ እኳ ጥልያንን እንግሊዝ ዝተፈላለየ መግዛእቲ ተነበረና ክልቲአን ከም ሓደ ሃገር ተመስሪተን ክነብራ ኢና ንክእል ዋላ ብቀቢላ እውን ተተሓሓዘ ዓይነታት ኣለዎ okay thank you معاشا وانا فليطم الله انا هنا انت معاشا وانا جن نعاتهم جن ابنتا يزغورن زلو نتنا اريا نعبتات ناوصوس زلو معغرغرس زخونه دافافهم يدلو انت نافታው نخفودن بر ولا حنت نسوماليا لاند ما يحجزن ولا نسوماليا كحجزا نخلتهم كحجزا ولا سوماليا لاند نبرا بيس اند ترانكوليتي نخطفي እንደህን ኢትዮጵያ ተአራተ ጀምሩ ከምናይ ከም ተዘለዎ ክነብራ ይኽእሉ እዮም እዚ ሕጂ ዳንጀርስ ፕሬሲደንሲ ንዓም ቃል ዘይኮነ ንኩላህና ክውን ምተናፍዘል ኣብቲ ከባቢ ዘለና ብጣዕሚ ዘስግእ ነገር ይሰርሕ ዘሎ ኣብይ ባይ ኦል ሚንስ ነሰሰሪ ምስቲ ናና ራእሲ ትግራይ ኮና ርእስና ይኮነን እምበረ እዚ ነገር እዚ ክገብሮ ተጠኸም ዝብል መገዲ ክግበረ ይከኣል ዋላ ኢንተርናሽናል ኮሚኒቲ ይኹን ዋላ ወፅዓ እኳ እንተነበሮ ከምቲ ክደበሎቲ ናይ ሃገር ምፍንጫል እኳ ወፅዕ ኮይኑ ተሰማዓና
ግን مور لي احنا نحن سكورتنا نحن عدي طقمن كنري علينا بنحنا ربحه كنري نحن ربحه اني ኢትዮጵያ መስጣውና ሶማሊያላንድ ከውጭ ቡቅ ሆነ ይሁን እኔ ላይ ማምረዘ ثانك يو دكتور نبيل على كثير نسو እንታይ መስለካ ዘሩ ኩሉ ግዜ ክንዝክሮ ዘለና እቲ ሞቲቭ ወሲሮ ዘሎ ንሱ ናቱ ሓሳባት ከም ዘይኮነ ኩሉ ግዜ ኣብ ግምት ክነእቱ ኣለና ዝደፍእዎ ኣካላት ከም ዘለዎ ከምኡ ንኽብል ዝደፍእዎ ዕግርግር ንኽፈጥሩ ዝደለይዎ ነገር እንድሕር ደይመዝጊቦም ሓደ ነገር ዕግርግር ክፈጥሩ ኣለዎም ስለዚ ደፋእቲ ሓይልታት ከም ዘለዎ ብወይና ኩሉ ግዜ ኣሰራርዓ ናይ ሓይልታት ኣሰላልፋ ሓይልታት ክንፈልጥ ኣለና ኣብዛ ዘበናዊት ዓለም ብፍላይ ንብል ዘለና ብኡ ስለ ዝኾነ ናቱ ጥራይ ጌርና ክንወስድ ናይ ኣብይ ጥራይ ውሳኔ ጌርና ክንወስዶ የብልና እሱ ኣንደርስቱድ ክኸውን ኣለዎ ኩሉ ግዜ ክንዛረብ ከለና ማለት يا እሞ ክንዛረብ ከለና ሜን ፖይንትስ ዝንዝን ኣሎ ዝንዝንዩ ኢልና ክንጠቃልሎ ደሊ ተመሊሱ ኣብ መንዩ መንባይ ኮነን ዝብል ናይ ሎሚ ኣጀንዳ ዝኾነ ክታኸየቶን ምእንቲ ከምዝባሻይ ዘቕረቦ ኣብ መጀመርትኡ ዝንዝንዝንዝንውን ኣሎ ኢሉ ተቕሪቡልና ዘን ዳሕራይ ጊዜ ብነልዕሎ ኣርእስትታት ክንዘራረበሉ ንኽእል ማለት እዩ ንሕጂ ገገርዲፍና ኢና ንሓልፍ ዘለና ጥራሕ ነታን ሓፂር ተረድኦና ከበራብረና ኣብ ጠርኒ ኣፍሪቃ ሓድሽ ዞናዊ ኣወዳድባ ይረአ ኣሎ እቲ ዝፀንሐ ኢጋድ ንሶማልያ ኬንያ ታንዛንያ ሩዋንዳ ደቡብ ሱዳን ዲአርሲ ዝኣከበ ጥርናፈ ናበይ ገፁ እዩ ክንብል ንኽእል ብሓፂር ድገመልና ምናልባት እንታይ ኢለ ኣብ ጠርኒ ኣፍሪቃ ሓድሽ ዞናዊ ኣወዳድባ ናይ ሃገራት ይረአ ኣሎ ኢጋድ እቲ ዝፀንሐ ኮይኑ ካልኣይ ግን ንሶማልያ ኬንያ ታንዛንያ ሩዋንዳ ደቡብ ሱዳን ዲአርሲ ዴሞክራቲክ ሪፐብሊክ ኦፍ ኮንጎ ዝኣከበ ጥርናፈ ኣሎ ምናልባት ካብቲ ናይ ኢጋድ ዝማዕበለ መገዲ ዝቐርብ ዘሎ ይመስል ግን እዚ ላበይ ገፁ እዩ ዝመስል ዘሎ ተፅር ብዝበለ سعيد ثانك يو سلام لغنا سلام يا دقاقم زي ناي إيقاد تقومو قم بتصنع من قد زقبر هاي مثلا كل جزء أب سراع كومبتيشن إذا خيد نصو خانتايم حجنا بنت أبزي أخيبهم كل فحلفهم نغلطيهم تصويعهم ناي السودان نغلطيهم كتوعهم يدخلني هاورين فاكشن مهناتو تي ريكونايز زخونه من قسم وتسوع دهري ودماني أبتي private meetings كيروم انتزا سالاسلو ما حشي the same thing كم زحجي أبز قبرزلو أب سوماليا this one is dead on arrival بقى كي تجمر خلصي بعلم نفسهم أوديهم ما يبقى مهناتهم كونيلهم أبتي عف مفحفح كنبرو مريسهم نصهم نتي حزبهم كا أبكلوا له كمبروي مرتلهم فناي بحدي يقعد نيرو انتزهون يقول أبين دبل study جرم كان بحدش أبزي زلنا نمسح حجيب له هامش African problem should be tackled by an African solution. My goodness me. How can you have an African solution when you're calling a government and a rebel? You cannot do that. You cannot put them on the same table. معناته you got to say to people ولا انت نخلتهم قطوعهم زي كالكا please go and sort out your difference and come back بهالمروة كم زي حجي بعالإساءة مدارهما is a rebel without cause أنا دي سامع أنتم هونكم مسايك نبلا أو خوفيلون
أحمد قليد نتابلنا عميل ناي إثيوبيا خابز هاي وتخلو ذا أخي بعض هجمارة يقفوني بالن. So these guys don't have any respect for one another, let alone for the borders and their people. So there's a lot to be done. They need to go through under many bridges before they call themselves a proper IGAD organization. Thank you. Thank you. With your long. Okay. أبزيا حتصير ملسكم اللس ذل تزيليو ناي مودات حتى سيون النت أخرار النتون نايقزات مسفحفح أقامون نعلم بخميس ألوا نهاجرنا خير مسفعفع ناس يقولنا هو سيون النت أخراريو أزفحفحيو إذا أقام حيزيو زخيد كم زبلن نزلوا مخنيات بمتكل أبت مصحف بس مصحفهم زعمت وحرنا تزبو مخانم بتاتي كبهم مخانو زحيلة هاجر سرح مخانم مريتهم كاب فلق نيل كسع فلق إفراتس مخانو زمالت كعب زعبا غازا جنن زارب لنا نحنا جبسي جوردان سوريا عراق زبحلا زيبلو زي ترقص أقوام نايتي أخراري زايونست ريجيم إيو من يخاطب له نتنياهو إذا تكباري لو تطو زبلنا حيلي الله تقول انتلو دقيمو خا ذكر التستيت بحبال زقومالو ناي فلسطين and إسرائيل زبحال هاي تحسبون يبلان لون عالم سلازسي نتعلم بخميس ألوان قدام لسنا تانا المبرقاوي الشرق الأوسط نبلو بملو ونتعلم نتعبي قداي سلازغوني نيرتراخي أبتزونا كم زلنا هذه حصير ملتات مزيئم تنرئ دلبي سيدنا عن تويدا ناي حجي كن كالوت لو عدو اوكي ما بزح نو تزارب يلون كالوت قصل تزارب صبو نيرو نو قصل يلون زي أرستي حزنا زلنا قليل أرستا يكونن كونن ما تو محمد كونن ناندي هو إليه هو نوهم اللي سيكوا حجي انت داري هاي قدم they went through Kadanagar is a legacy of British colonial, the so-called Balfour Foundation. معناته تي دولة العثمانية مسودات إنجليز مش حزوا دعريون نسوم إنجليز كاني deliberately نعاتهم مريس أدي أبي كهلوكم كمزلهم we know that sometimes they were given Uganda حنسا إرترا توهيبهم نيرهم Algeria دوس Somalia wherever it is حجي إذا كله قبرن كله صنعهم نب فلسطين مازيهم مالتي حجي فلسطين كمازن كله زم صادياتهم بحجز ناي دق تي إنجليز مسودات أمريكا imperialism مسمزة they use them as a kind of can be colonial signpost جرم يبلو مالو اتحاد خوز قبرو هانتا انت ذلك Zionism and Judaism لخبط أمه معناته انت الآني we were chosen people to conquer Zionists they cannot be chosen Zionists كاب عالم هايبهم زموتو movement remember they are not even a race ti yehud to koinoha abuha bodo muneri come to gold mer dwalato there is no land called there's no people called Palestine land inusu I myself I used to have
a Palestinian passport. Shimon Peres had the same thing on all the others. And the first and the most wanted terrorist in money is Shamir Nehru. He was the first for the bomb that he threw at the King David Hotel. I couldn't remember out of my head the year and the time at that time, but some British soldiers were really hurt on that time. Gradually, the money America was also 1948 will now in fact David Ben-Gurion كساب غازا مسبوسحون تايلوم 100,000 سبات كنملس نفكرنا but on one condition that Gaza would remain under part and parcel of the so-called يهود ويكاني إسرائيل. حجي ثلاثة شمحيزة مخد لهم إسرائيل له Judaism له and Zionism. It was live and directed money دحري سواء حمشان عامس كان South Africa بلوها بلا نبيت فرد بسيحتها حجي أخمص انكولو ملحسن كأير جميرهم أبتنا غازا هجمرون كولون تايبلو نيرهم. These are animals in human form. Therefore, we should treat them as such. We need to mow the grass. قعدنا هندر بيوم على نابلنا كواحد فهم كاني sorry تجاجنا. These are even to call them animals is an insult for an animal. The best thing to tell them is that these are hasharat. These are insects. They shouldn't be even living in this world. عينة يزوها بعد بنغادير بلو Galando, even himself, so-called the Prime Minister of the moderate Israel, Netanyahu Zubolay. A bit for them, no, we don't mean to say that. We said only that one because at the time of Inferno, it was when we lost it. Comes the Sahira Nerember, but I see Medogum, we will allow, we don't mind to have a two-state solution. Two-state solution is becoming like a slogan. It's more like a slogan that couldn't go away. It's like a bad smell. It doesn't mean anything. What it is it just happened to be on air. As a whole is go hantai. Madrid conference, Bolo, Oslo conference, the Wye River, all the rest of it was like the halki in Europe. Again, anti-Palestinians go in time. The whole world, they had a fatigue of Palestinians. Hamas met a bolo Hamas كأنت قوينا كاب أطفال الحجر دولهم نارز همدي stone throwing intifada دحريو خاني electronic intifada أجد ما international intifada قوينا international intifada مسكونة you can run away but you have nowhere to hide كم قوينا حجي then they have to face consequence أجي أبتين قدينا هملس بمنتهى أولنا أنت ذلك if Israel sees who catch cold وحول هجيتي area ولا علون منتهى الآن باق بالنسبة لك حماس مس بلوم انتهى لهم this is like 9/11 يوم أمريكا تقويا هيدا إنجليز تقويا هيدا ظهور لغيرهم منتهى نقولوا أنت لا تعاود كور تعمل ما زلوتهم حماس and حكت إله is going to have the same area لذي Israel is like they are victims of their own making. Then on the same process, the man نقوله أبدينا برو وارتا أتيومه. كسب تحتي هجيب زيناي ريد سين تهاد كا يمن أتياتلا بيت تهاد كا حزب الله مثلاً بيت تهاد كا ما نا إيران ألو بيت تهاد كا نا سوريا إيران all countries هذا كله من كيدن تحشيش أنا بزز ما صادلوا كنتين مصر إن جوردن مالتي حاجة ب 1978 تذكرني أب مصر تقبلوا نيرهم مبادرة السلام قبرن كله سادات سحب العمارة فلسطيني والبواب مصري واحنا ما تدلهم بعلم زي خور زي واقول لنا حجر ماني زمن تقمت له هاني سحب العمارة إسرائيلي خوينو بواب ناتو هاني أبدقي أب عريش بلو ولا أبتي رفح ناتو محلو تنسون كوينام اتربدو سبستيس انتي أخمان دعي identification card تزولوس ريهم محلوف واني ريهم هانو لذي تي عزماني مصر تعريفها أنا مش كوينو مالتي جوردن كم دي الله هنا كل حاجتي area أنت هنا أبكلوا له ونبرا we are living under the so-called volcano هنا unless is contained حدي كوينو
if this war continues, nobody knows where it's going to end up. It can explode. معناته ليبيا فحيلة مصر نفسها تحلي تخلينا أنيمو السودان كم زنري أزلناي نحناهم كم زلناينا إثيوبيا خمس خونا لا بيمن تخيبك سجمالو هذه is very volatile situation. Okay. More needs to be done. Thank you. Thank And you. we have a RFK. No, دحين باشاي تقمنا بخالي أرست محلافنا نايمود أتاري يجتغن وصداينا. اوكي ورك بحفشو سعيد كزارو وسني عنديو اتي نعنا بخمي يخصلونا نبلو نجاري حجي تقند نجار كوين دول نعنا عصبيق يخصلونا مغنياتو ثلاثنا جغرافيكال يكون ولا اثنيكالي ولا بالخون يكون قدي ايكونوميكالي بملء استأساسره هيوت سلازلنا خمزونا متن يملكتنا اي مالتي فجي اتليست ان برينسيبل انت وحدي عقمسي إنا نقبرو نقر كوانتا زي هالو in principle كنأمنو اللي زلنا نقرات هالو مالتي شو خاطئو نحنا صار وصعاس لنقالس دوصع زولا أكلات كنا للخ بقعنا هجي إسرائيلاويان نسوم تراي نيروم تتخونو زغلو كايدو هم خالو نيروم زغل عمس كا هم قبرون قدم انستول government زلو بعد إنجليز قبرو ستيت يزولهم እንደገና ከአነ አሜሪካን ኢምፔሪያሊዝም ከዓ ባዕሎም ዝውንንዎ ሰብ እጃም እዮም ንሳቶም ንባዕሎም ኣብቲ ሲስተም እሱ ጠጠው ስለ ዝብል ምስኦም እዩ ማለት እዩ እዚ ኣስፋሕፋሕ ዝኾነ ዛዮኒዝም ልክዕ ምስ ኣሜሪካን ኢምፔሪያሊዝም ዝኸይድ ማለት እዩ ኣሜሪካን ኢምፔሪያሊዝም the greatest dictatorship in the world economically ولا بحيلي ميليتاريلي نشي يزور لخساب حجي ولا زوارا درون نغنق زبلون هاجرات ندامسا خلوها ومن تاخذه حساب حجي هو ديكلاين دا قبر يزو خيد زلو كسع معاس كصنحيو ندحريدنا كسع معاس كساقينا انا يكون وربابتنا ولا فلسطين ونميدل ايش بتقلالا العالم كاب حفشو كسع معاس كصنحي كساب ميزان حيلنا ايكونومي زغير مالتي ناب كالوس كسع زازو نعمت ميدل ايست حجي في هو ما يكون مع المقساويان مش ديمقراطي زمنا زي بلهم كان مع السعودية العربية زياتهم كنت كلهم عاوزوا مقساويان يوم مزحتهم سلازي مس امريكا تطو زبلوا مخنيات يبلوا من جن دي قطباوي سرفناتهم مس امريكا سلازي تاساسره كابز حرخ ساعه يكونوا تي سقاينا كم مع الفلسطين ده مثلا ولا ونعنا نصلوا كقصل مالتي ساعه معاسيو تي حيل ميزاننا ايكونومي زغير نشيتي تايمين زنغركا مالتي حيل مسوس لزخيل نشي يخنغرنا مالتي كلا اي نجر اذا حجي تخيل له كونتات ندحر كنريو خينا نحنا بمطونو سي كنت تقولوا انا عاود ان برينسيبل سي مسمنينا الله ينقبر نفسنا مسمنينا نصقع مالتي مس وصعنا كنصقع خوينا لك مس فلسطين وصع له غنولا لنا معناته نساتهم تاريخهم كم زي حجي قبل سيد كما يقرب من منقص تخيلوا من دحريلنا لك بقى على باريس حجي كما يقرب يوم عاتيو شيمون باريس ذكروهم برايم مينستر نبري بفيزا يا عاتيو فيزا توقع له ناي فلسطين منقصي يوم اتيو مالتي حركه سنداغورن بحقفعو قس بقس انقلال بوغري هدال قد قس نداول شعو نداولن وخيرهم برايم مينسترز كوينهم እንዳስፋحفعو دماني نتياتهم كاني كابتهم يلقوم على مالتي ريبليسمنت يفطر على مالتي زغلو جينوسايد زغلو تايد بحال ethnic cleansing زغلو نساتهم كغعزو خم زلو كيدو عدو ما يكونن ساعه مبال بناي اوريت امسيكا بناي قدم نبر اوريت امسيكا خمس لكعنا عنا اثيوبياوያን ዝገብሩና ናይ ኦሪት ኣምፂኦም ራስ ኣሉላ ኣብዚ በፅሕ ነይሩ ክሾብ ዝበፅሕ ነይሩ እንዳብሉ ናይ መሳፍንቲ ቁርቁስ ከም ሓይልካ ገሊኡ ኣብ ዓመት 2 ዓመት 3 ዓመት ውዳእ ገሊኡ ካብውን ላዕሊ ፀንሕ ካብውን ታሕቲ ኸውን በዋርሕ ውዳእ ገለ ምነታት ነዚ ምፅኢኻ ሃገርነት ከይተመሰረተ ከሎ ዛንታ ኣምፂኻ ተምፅኦ ቅድሚ 3000 4000 ዓመት ዝነበረ መበቆላት ኣምፂካ بدحريو خندي هاجرات تفتيرن نسخاون اب تفتر هاجرات سيتيزن نيروكا كتبقع نابز مسيكا ناب نصحفحي انتاي بال
اكسبانشنز بوليسي حسكا ختمص اገልግሎት ናይ ካልኦትን ንዓኻ ንጠቕመካን ከተምፅእ ከለካ ቶታሊ ምስ ሞደርን ወርልድ እውን ዘይከይድ እዩ ምክንያቱ ክንሪኦ ከለና እዚ ዝወድቕ ነገራት እዩ ግዜ ጥራሕ እቲ ክንፈልጦ ዘይንኽእል ግዜ መዐቀኒ ምክንያቱ መዐቀኒ ግዜናትና ከምዚ ክንብሎ ዝፀናሕና ማለት እዩ ከመይ ኢኮኖሚ ናበይ ይዛዙ ገለታት ማለት እዩ እምበር ትማል ሕጂ ትዝክሩ እንድሕር ኮንኩም ኣብ ሕዋር ክንማየጥ ከለና እቲ ኣይድያ ብዓሊ ህንዲ መፂኡ ዝነበረ ሕጂ እንታይ እዩ ዝብል ነይሩ ኤርትራሲ እዚ ሕጂ ዘላቶ መልክዓ ይህልዋ ንኸውን ዝብል ዘረባ ኣውዲቑ ኸይዱ ማለት እዩ which means ነዚ ሓይሊ ኣብ ሱዳን ተፈጢሩ ዘሎ ናይ ሕመቲ እውን ከም ሓደ ሲግኒፊካንት እንታይ ዝበሃል ገይሩ ከም ቁሩዕ ጌርካ ምውሳድ እውን ኣሎ ማለት እዩ ዝሓየለ እንድሕር ኮይኑ ሪኮግኒሽን ረክብ ዝዓይነቱ ቁኑዕ ዘይኮነሲ ሓያል ንሓያል ኢኻ ተኣምን ማለት ንሕና እውን ከምኡ ሽግር የሳቅየና ብሕጂ ንባዕሉ ኣሜሪካ ሓያል ስለ ዝኾነት ሽግርና ክትፈትሓልና ኢልና ንፅግዖ ነገራት መብዛሕትኡ ሸንኽናትና ናብኡ ዘድሃበ እዩ ዊል ኢት ወርክ ንሕና ምስ ቁኑዕ ኣለና ክንብል ንኽእል ዶ ህዝባዊ ስርዓት ክንተክል ኢና ንኽእል ዶ ብከምዚ ዓይነት ዝቕየር መንግስታት እሱ እሞ ኣሳቅየና ኢና ኣፍሪቃ ዘሳቀየ ኣገባብ ቃልሲ ንሱ እዩ ኣገባብ ምትኽኻዕ ስልጣን ንሱ እዩ ኣፍሪቃውያን በፂሖም መኾን ተዓንተወ ንብሎ ነበርና ሕጂ ኩሎም በዓል ፓወር ኒጋመ ወላ ዲክቴተርስ ይኹኑ 30 ገለን ዓመት ዝገበሩ እዮም ሕጂ 3 ደኬድስ ዝሕለፉ እዮም ግን ስቲል ይብሉ ኣለዉ ንስታቶም ንህዝቦም ይጣበቑሉ ኣሎ ኣፍሪቃ ብኣፍሪቃውያን ክፍታሕ ኣለዎ ይብሉ ኣለዎ ስለዚ ሚድል ኢስት ድማ ብሚድል ኢስት ክፍታሕ ኣለዎ ሽግሮም ዝድግፎም ኣካላት ከዓ ደድሕሪኦም ክመፅእ ኣለዎ ከም በዓል ንሕና ዝኣመሰለ ክኸውን ኣለዎ ማለት እዩ ስለዚ ንሕና ኣብዚ እዋን እዚ ምስ መን ንስራዕ ክንፈልጥ ስለ ዝግባአና ንዓና ብርሑቕ ብቐረባ ፅቡቅ ገይሩ ዝፅውርወና ነገር እዩ ከመይ ንውስን ንሕና ግን ምስ ቃልስና ዝተኣሳሰር ክንውስነሉ ዝግባአና እዩ ዕጢይቲ እንድሕር ክንብል ኮይና ዳሕራይ ንሪኦ እዚ ሕጂ ናይ ውሽጢ ጥራይ ንግበር ገለ ንብል ኮይና ግን ነታ ግሎባላዊት ዓለምኒ ነታ ኣስፋሕፋሒት ዓለምኒ ኣብ ግምት ዘእተወ ቃልሲ ኢና ክንቃለስ ማለት እዩ ኦኬ ታንክ ዩ ባሻይ ካብዚ ቀፂሉ ናብቲ ቀንዲ ርእሰ ወግዕና ብምእታው ዝሓለፈ ፖለቲካውን ብሮታውን ቃልስና ድሕረ ናፅነት ክውስኸላ ለብዛናይ ባሻይ እወ ኢድ ሓፉ ዘበለ ስለ ዘይረኣኹ እኮ ሓፍ ኢላ ኣላ ዳዊት ኦኬ ዳዊት بحثي كمي كنكم كلهم كما يعلمكم أرسي أبغانا باشاي قاهم وديو كاي بارجيرو جنا بأخذ خلات دلسي هذا نحنا كن فوتو دلنا أب ساعات زسي أزو قداي أب زبانا زلو كاي زلو كله زي survival of the fittest survival of the fittest بالكله في عقم زلو يتسق إذا عقم زلو خارجي يبلع ما لذي هذا كنقول لنا مجمرة كن كلنا نتخيل خطوات هذا ABC نائب حقي مرحينا إثيوبيا بقول كوينو بيمسوا ويس كمان إذا كنا نسوق كلا لنا أبي كل جزء auxiliary نائب إساسي داوي سوري أبتنا مجرش ترى بعيد نطبي أبتنا بعيد نطبي كونفايز إذا زقبر زلو كله زي تكسلو كل زيتات معنا يا يملكتنا كنفولتي قبالنا جن توساني نحنا تنقبر زلنا حاجة أب ساعات زي نحنا سي كم دي باشات يوصلها كمي قرنا نحنا سي نتحكمنا حالنا انتهى بعد بسرعة أو إن احنا نتكلم لنا بحالاي حكي وديالو اوكي سو حفشاوي ريتو نايزي يا قلت دحن شو نريو لنا حقسي يونايتد نيشنز بهالسي حقز بهالسي يلن حجي سرفايفل اوف ذا فيتست بحاله تاع بهالسي برزل سلازي اذا قداي زي نريلنا تمالي وانا صحفي وكا سكرتارنا يسيت كيدو اب فلسطين كيدو تاي ليه تراعي زي فلت شجر تراعي حادقات مقنصالات تجريلو
ግን ናይ ወያነ ተገበረ ግን 1 ሚልዮን ጠፍአ ግን ሓንቲ እንታይ ባህል ኣይገበሮን ስለዚ እዚ ጉዳይ እዚ ንሳቶም ዝጠልፍዎ ዘለዉ ነገራት ስለ ዝኾነ ዝዚታት ከነስተውፍለሉ ተዳ ኮይና ንሕና ከም ሓያላት ኮይና ምስ መን ተፀጊዕና ምስ መን ክንከይድ ከም ዘለና ሓደ ናህና ሓይሊ ንፈጥረሉ ክንገብር ክንክእል ኣለና ኣብዚ ተተኻታዕና ዝሓሸ እዩ ርእይቶ ኣለና ኖ ናይ ሎሚ መደብና በቲ መደብ ኢና ንኸይድ ካሊእ መደብ ክንገብር ከለና ከዓ በቲ ካሊእ መደብ ንኸይድ ስለዚ ክሳብ ሕጂ ብተርታ ፅቡቅ እዩ ክምለስ ፀኒሑ ኣነ ከዓ ኣብታ ናይ መወዳእታ ምዕራፍ ተፀቢየካ ርኢቱካ ክትህብ ስለዝኾነ ካብ ዝቐፂሉ እቲ ኣርእስትና ብዝሓለፈ ፖለቲካውን ብሮታውን ቃልስና ድሕሪ ናፅነት ክሳብ ሕጂ ዘለናሉ ክውንነት ድሕሪ ምውዳቕ ህግደፍ ሃገር ብዛዕባ ክትወስዶም ዝህልዋ ምሕደራዊ ቁጠባውን ዲፕሎማስያውን ስጉምትታትን ምውዳድን ክንግምግም ኣለና ዶ ረብሓታቱ ኸ ዝብል ይኸውን ስለዚ እዚ ከምቲ ዝጠቐስኮ ሕፅር ብዝበለ ኣገባብ ርእቶታትና እናሃብና ንጀምሮ ኣብ ሎሚ ዘይውዳእ እንተኮይኑውን ኣብ ዝመፅእ ክንቅፅሎ ንኽእል ኢና እታ ናይ 5 ደቂቕ ሕጊ እናኽበርና ነውግዕ ገዛ ክፉት እዩ ሕጂ እቲ ምግምጋሙ የድልየና እዋናዊ ድዩ ረብሓታቱ ኸ ኣብ ዝብል ኢና ክንዘራረብ ዝህልወና ማለት እዩ ረዳይ ድግም ደመ በልካልና ርእሰ ሓሳብ ኖ እንታይ እዩ ዝሓለፈ ፖለቲካውን ብረታውን ቃልስና ድሕሪ ናፅነት ከዓ ክሳብ ሕጂ ዘለናሉ ኩንነት ማለት ሃገርን ህዝብን ኤርትራ ድሕሪ ምውዳቕ ህግደፍ ሃገር ብዛዕባ ክትወስዶም ዝህልዋ ምሕደራዊ ቁጠባውን ዲፕሎማስያውን ስጉምትታትን ኣወዳድባን ወይ ከዓ ኣወዳድባን ስጉምትታትን ክንግምግም ኣለና ዶ ኣድላይ ድዩ ምግምጋም ረብሓታቱ ኸ ኦኬ ረዳይ gracias نلك ما يمسكهم دحن دمسي خالدا مسجن أنا كنت أنمي زي أنا برات حتى قرب أتي كوناتات ناي كبابينات شلونا دو زبل وشلونا يزبل من تعلن مقنعته أتي بكبابينا زل كوناتات ناي عليه نجار اللو ناي بوليتيكاوي سنة حساب ميناتنا اللو ناي كتابة متنخافاتنا اللو سلزي إيرترا هاجر سلزي خونات بعالم عالم تفلطه منجست نحنا زي نفلطه منجست عالم استقبلته منجست سلزي اللو ازيتي هزبق سلزي خوننا تاريخ دحر بايتاون سلزي اللو تي مريتن تهزبن تهاجرن كم قال هاجرون بتكابو سلازي توهبنا تناصنت حجي ناي صلوا ነገር كهلو يخيل يزبد من مغنياتو اب سودان زول عليت اب ኤርትራ ሎ ቆሙት ጎረባበት ምትሐስ ስለዘሎ ትዘርኢ ኣብቲ ናይ ፖለቲካው ነገር ከኣኒ እቲ ስርዓት ምትእትታውን ስለዝገበረ ምትነኻፋቱን ስለዝገበረ ሕጂ ኤርትራ ክትጽሎ ትኽእል ያ ዝብል እምነት ኣለኒ ምክንያቱ ኢሉ ስለዝሓወሰ ኣብዚ ክንጽሎ ንኽእል ኢና ዝብል እምነት ኣብዛ ካልእ ትሕቶኻ ግን ክንገብር ኣለና እምበር ብል ኣነቲ ገምጋ ድሕሪ ምውዳቕ ህግደፍሲ ተዳሊኻ ክጸንሕ ጽቡቕ ዝብል እምነት ኣለኒ ምክንያቱ ቅድሚ ምዝላልካስ መዕለቢያ ክትፈልጥ ኣለካ ስለዚ እቲ ህዝባዊ ግንባር ኣብዚ መዓስዩ ከም ታሪክ ኣብ ንሰምዖ ሰብ 87 ዲ መዓስዩ እቲ ጉባኤ ምስ ገበረሲ ደጽለኦ ቅዋም ነይሩ መስለኒ እቲ ናይ ናጽነት ናይ ምዝራብ ገለገለ ዝብል ድሓር
እቲ ውድብ ግን እትኡ ዝነበረ ኣካል ግን ብፅቡቅ ስለ ዘይተወደበ ማለት ምትእምማን እውን ስለ ዘይነበሮ ንሱ ብውሽጢ ብዝሰርሖ ካልእ ኣካል ነቲ ጉዳይ ከፍርሱ ከሎ ኢና ንርኢ ስለዚ ጥራሕ ኣብ ኤርትራ እንታይ እዩ ክመፅእ ዝኽእል ወይ ከዓ እቲ ዲፕሎማስያዊ ምስ ከባቢኻ ከመይ ክትከይድ ኣለካ እንታይ ከ እቲ ኮንሰኮንስስ ናይቲ ኩነታት ኣብ ከባቢኻ ዘሎ ኣብ ኤርትራ እንታይ ፈጢሩ እቲ መፍትሒኡ እንተ ደኣ ከም ፖለቲከኛ ወይ ከዓ ከም ተቃላሳይ መፍትሒ ዘይብልካ ኮይኑ ኣብ እሙሮኻ ምሳኻ ትቃልስኻ እውን ከንቱ እዩ ምክንያቱ ከምዚ ኣብ ቀዳድ ሻንጣሲ ስቁኢልካ ክስታይ ምምላእ እዩ ኣስቤዛ ምምላእ ስኻ መመሊእካ እያ ትኸይድ ስኻ እቲ ኣስቤዛኻ ብታሕቲ እንዳወረደ ኸይድ ማለት እዩ ስለዚ ኣብ ማይ ዓሚኽካ መታን ከይትተርፍ እቲ ኩነታት ገምጊምካ ሪዘርቭ ጌርካ ክትፀንሕ ኣልሜኖ ፅቡቅ እዩ ዝብል እምነት ኣለና ኣነ ግን ኣቴንሽንካ ሙሉእ ናብኡ ክትህብ የብልካን ምክንያቱ እቲ ዝምባለ ናይ ኣእምሮና ወይ ከዓ እቲ ሞቲቬሽን ምእንቲ ከይቅየር ንምእላይ እቲ ስልጣን ቀዳምነት ፕራዮሪቲ ክትህብ ከም ዘለካ ከዓ ከቐምጠሉ ደሊ ማለት እዩ ወዲኤ ዘሩ ታንኪዩ ረዳእ ካብዚ ዝቕፅል ዝዘራረብ ዳህና ሓፍ ንብል ምክንያቱ ቀሊል ኣርእስቲ ኣይኮነን ቅድሚ ሕጂ እውን ዝለዓል ዝነበረ ኣርእስቲ እዩ ብዙሓት እውን ክንግምገም ኣሎ ዝብል ርእቶታት እናቕረቡ ፀኒሖም እዮም ስለዚ ሕጂ ንሕና ክንግምገሞ ኣድላይ ድዩ እቲ ኣድቫንቴጅስ ኤንድ ዲስኣድቫንቴጅስ ከ እንታይ ክህሉ ይኽእል ከም ምግምጋም ተመክሮናን ምግምጋም እውን ንዝመፅእ ምክንያቱ ነቲ ዝመፅእ እውን ብኸመይ ተዳሊኻ ክትፀንሓሉ ትኽእል እቲ ሃገር ኣብዚ ኩነታት ተደልቢያ ክትፀንሓካ እንከላ ተዳሊኻ እንድሕሪ ዘይፀኒሕካ ካብቲ ሕጂ ዘለዎ ዝኸፍኦን ክኸውን ይኽእል ስለዚ እቲ ገምጋም ወይ ሚዛን እቲ ዝሓለፈ ኣብ ምንታይ ኣብፂሑና ክሳብ ናፅነት ካብኡ ናብዚ ሕጂ ዘሎ ኩንነትና ብክምንታይ ኣንፀባሪቑ ወይ ኣንፀባረቐን ሓድሽ ተረኽቦ እዩ በዝኾነ በቲ ኣብዚ ሕጂ ዘለናሉ ኩንነት ኣሎ ህዝብናን ሃገርናን ካብዚ ንምውፅኡ ልቃለስ ኣለና ድሕሪ እዚ ስርዓት እዚ ምልጋሱ ንምቕባል ከ ድልዋት ዲና በናይ መገዲ እዚ ክትግበር ዘሎ እዚ ክኸውን ዘሎ ኢልና ከነቐምጠሉ ንኽእል ግምገማ ዶ ይኸውን ስለዚ ብኩሉ ወገናት እናርአና ኣብዚ እዋን እዚ ክግምገም ኣለዎ ወይ ከዓ ኣየድልን እዩ ብኣንፃሩ እዚ ክኸውን ዘለዎ ዝብሉ ርእቶታት ክቐርቡ ይኽእሉ ማለት እዩ ባሻይ እናተዛረብካ give me 10 to 15 seconds ይቕፅል እቲ ዘረባ ክቕፅል እሞ ስኢለ ቀፅል ኣለኹ እኮ ኦኬ ወል እቲ እተን ኣቐዲምካ ዘቕረብካልና ሕቶታት 4 ድን ዋላ 4 ነበራ እዚአን ንባዕለን ዳርጋ መልሲ ክንብለን ንኽእል ኢና ተናብኣን ንማያየጠለን ነበርና ኣብ ከባቢና ዝምዕብል ዘሎ ተቐዳመይቲ ምዕባሌታት ንኢሳያስ ዕድሚኡ ከናውሓሉ ይኽእል ዶ ይኽእልን ዝብል ካልኣይ እውን ኢትዮጵያ ሶማሊላንድን ዘሎ ሽግራት ዝገምገምናዮ ዓንተወይ ሳልሳይ እውን ኣብ ቀርና ኣፍሪቃ ሓድሽ ጠርናፈ ይረአ ኣሎ ስለዚ ከመይ ፀልወና ንዓና ከመይ ንመዝኖ ገለ ዝብል ብዓይ እውን እዚ ናይ ፅዮንነት ጉዳይ ዓንተወይ ኣብ መወዳእታ ዝተዛረብናሉ እዚ ዓበይቲ ግናዕ ናይቲ መልሲ እዩ ክኸውን ዝኽእል ብፍላይ ብፓርቲኩላሪቲ ክንመፅእ ከም ኤርትራ መፀን እንድሕር ኮይንና ግን
مشتا قداميتي عدميو ينا وحلو دو ينا وحلو زهدلو خناتات الحريدنا هو مخنياتو الديكتاتورس كل جزء بعقر يوم شقر في قناع من قدنا قبل معبالي سلذيك التولو بعقر وسبنا منوم خير كله عقر يوم زمسو مالتيو تمام مزمزيت تقوم لخاني خمسة عن بحج كل جزء تتقوم لا ناي لولاونت بالقداء عندها توررنا كم زنداخلنا يوم دا مصنا كم جرنا موزخ نقبر كم زخ نقبر تلع الجوبز أبي يخونن يكونن نابكينات يشوم مخام على تي بزع اليوم كنا وحي فتنو قل it depends مستي نقحاتنا يتهزبن زمهزو عقاباتنا يقالسن ودقتو ما يترفومني مالتي هايكونن دوتوم ناشتو ديكتاتوراسي حبيتي نا عالم بنولو مصنحنا إمبرياليزم على أمريكان بعلون ديكلاين دا قبر خير سلزلو نساتهم كساع كندين زقاومهم هزبي انترنالي بزياده اكسترنال خم دقف كم زناتنا متن تاساسيرو خمي قالس او ها هيدو قالسو خمي يقطمم نعاتهم يو كالاي دما تجمجام زبحال ناي بحقي توها هذا جمجام نقول لهنا افريج لسي ابطقاطقا خمسانا بزغل منقدي كنجمجمو خنبقع على مو نتجمجامنا دما بزتودبه اقاباب ناب تقبار كنا سجاجروخ نبقى عننا مخنياتو نعونا تقبر من حد يساجرنا كورس فيجن ترح إذنا نترف مالتيو مشاتهم قاعد بيهم كنا واحد كالفهم ديكتاتورز مالتي الذي إيرترا بقت ما زخ الجودة حجي كساع كندين إحنا نجمجمون زخونة تاتمو كساع كندين نتجمجمنا قرارينا خان ودبوا منا تقبر نساجر مالتي زد ما انت أنا خن قبر نخيل الحرم جمجمنا أنا خن فلت نخيل انت مون إحنا خنا بركت نخيل حجي عقمناسي شعوينا خنفلطو نخيل حساب حجي عقمنا بقبو سلذين قمقم زلنا عقمنا خنفلطو اي كألنا تفرالي بروبوزال سكانا مثل مالتيو نابز نخيل نسقام نخيل نيمان نخيل نابقل نخيل ونابز خون استعكبه وحجي عكبو انتخابات نقوي بوز فتحي مثلنا ويدما نايرخب ساعة ترايل اند ايرور زعينته فتنات نفتن مالتي شغلنا نودق نفتن مالتي قل باتيز ورقنا كنقمقم أصبغنا بحابر بستقرار من قدين حركي لنا كقمقام very important يا مسحن قبران حركي لنا قليل دايكونه مسجار بقتمنا خمزلو خنفلتنا ما خنعد تقولو قبعنا مالتي شو نياتو في ترانزيشن كم زي قالوا تزبلوا صيلوا بغدلوا نتحدق عزا بالكاس قال ما دل خايا نقل سرت مبال خون كم ذيك كنفلت نخيل اتي قرقشات ناي جزاء رسان قرقشات ناي زنانان قرقشات ناي ملع عالمنا بقمت بزعتو انت دا قم تقرار بقم كنقبر إلنا زي كندارو اللي قبعنا زي بتعقسي يدلي سرعت خان فتوت خان صنقعك مفلاط يدلي ناي قصلت زخونو محازوت ناتكا يو مالسي نديكتاتر بديكتاتر ناغبركا عندي ميكانيزم نشيء اللي تخيل كونكا من البات سي بالحريه تشتغلوا ما عقل قال نايتي بحق زكا ديكتاتر ياخذ كون تخيل ترى بتي كودق زي ديكتاتر ما انت خيودق مسارع قبرك عدلته بخونكا ذن نسو دما ناتو مسارعي قبرك مالتي شغيلو بترايو مساكا يكون ازي بهاريات ازي لوجيك زي تعملنا لوجيك بشيطان غير خودقه ديكتاتور غير خودقه اندابلنا نحسب نحر كنا خابز نحدين لا حدش حساب زينا نحر كنا مو نتحدش حسابنا خنودبل نحدين نخل كنا اب شجري نخنودق نخيل مالتي بيكوز قليل دخونه مساعي مسغار ايكون مساعنا زلو خمس قاليوم زتسفو كومو غيرنا خنصبي يبلنا كل جزء نقالس قط مكاسي نحر 4 عامات دوسدلكا خوينو زنتي ديفيكال كم دخلوا ديكتاتورسكا لكع نسوم كم عندما ود سب متن كقعزو خو اليوم كما انا كلنا خيتنا تقدفو سرعات قل لكع نعوم دمثل ويفحبتن دتولنا وينعوم دمثل سلطان كوفا بيلوم متكاتا غيرهم خدو كم خانم فولتي حساب حجي اوشت ايرترا خوينهم بزارو زلو كندي انترفيو زغبرو كندي قال زغبرو
ولا ون وسيهم بزارب خنريهم كلنا نتنجرات بقى قنع كم دلوا جيرهم وشدوا أبعدهم تما عد زلوا تما قدام زلوا ما قليل جيرهم وشدوا نتقداي نحنا قلت قليل كم دي كونوا خنردا قبالنا it is not easy نعوها خنداروا لنا بزخو لصنعكو نثبتات أب قمت بمتاو يغني لي طعم صبوق باشاي እተን ቁም ነገራት የድልየና ብክንክን ወይ ድልየና ፖዚቲቭሊ ኢሉ መሊሱ ንምንታይ ሕጂ ዓቕምና ክነለሊ ግባአና እቲ ቀሊል ዘይኮነ ምስጋር ገጥመና ዝኽእል ምዃኑ ኣለሊና ክንዳለወሉ ይገብረና and تقدر كم كله ملكاوي سرعات نوع زمسل دوبليكيت ناتو عادي جوز خيد قديفو لنا خيد كيف كنا فكر عين خيلا لازم نزون أرد أتصبينا خد الدوز قبعنا إيو من صبرق تاتات ناتو خاء يرئينا له خاب ويشتيخون خاب دق بزقبرون መገድታ ኢሉ መሊሱሎ ካብዚ ቀፂልና ካልኦት ርእይቶኹም ብምሃብ ክንቅፅል እየ እቲ ዝፅበየኩም ዘለኹ ኣገዳሲ ይኮነን ዝበሃል እንተኮይኑ وأجداسي كونن مخنياتو زن نو أجداسي بز مخنيات زيلنا فتل بز لما جد خنا قرب مكان سعيد كندي كما عليكم على داخل يتوب لنا نبر نو هذا مثال خنا كاسي كلت ደቂ ሰሆስ ኣብ መገሻ ነይሮም ይበሃል ብርኩታ እቲ ስንቂ ልሙድ እዩ ነዊሕ መገዲ እንድሕር ትኸይድ ኮይንካ ብርኩታ ኣብ ሳንጣኻ ሒዝካ ኢኻ ትኸይድ ሕጂ ሩባ ኣብ ዝረኸብሉ ተሓፂቦም ብርኩቶኦም ከፊቶም እቲ ሓደ ኣልዕል ኣቢሉ ናብ ኣምላኹ ናብ ረቡ ክፅልን ከሎ يا رب إذا بركت إذا خلاص زي أخزع زوحة أسعد ما هذا النيل لمينو يبحر تخال أيو خاء أنت أخذت بالزل خاء لأنه حيوان كنبر نابل ناس نعوذ نبرنا تعناني واتن كنت سلم تلمنسي نحنت كل سوم واحد علمة تلمن يلو وين السخايلو رب انت دليكو أبقر رخان مسبسحت نحش أبقر رخان كوردت كيركب لا يخيلي ويلو يبحث سلزغونة كسل سعيد thank you أنا اللي أجيك جاء أبي زي قاد شيء زنبرة هواهو دبزح السوق بفقر هاجر بسمعتنا هاجر كاتو سنة خلي هاجن كم إلو جميرو أمونغاني حلخ أتيو حج حلخ دفترو سأجمعت نعنا نتا ناس نسي كمتي تسبنا زي كونس كم زقات أمكا خوينا كم مسكون الدماني كم زي تقريبات أنا حتى كان سعم أجري ولو عدنا كم هاني أنت سريح اللهون أنت بعمون تبع حيدو دماني ننوح جزء 5 يورو أتيجن إحنا كل جزء كنجمجمهم كلنا what went wrong እንታይ ትፀገሙ ነይሩ
is it because of the ethnic problem dinero, religious problem dinero, regional problem دي إذا كله أبقى تاعتنا بمصنع زين خود لنا أنت يخون كم تعندهم الوقت أنا أب events كم زي هارل ماكميلان what worries you most الواحد جازت إنها events my dear boy زي كم زي nay second نقبر we bury our head in the hope that the sand would go away بريتو لما أو الحمد مقعزين فازس كدلي كم حجي عبدي جزي الناس إن الدماء قالوا بحيدي تهدينو واتيو قالوا دماني كنا يلبتان نشتي سلطان توهبتو بعد ما ندع قرقري نبرالو تيا تسعدم دلا معرهندي problem يسيدلنا internal problem as well as regional problem. Regional problem comes down to هنقلز الحناي تي geography نحنا حنسا أي حجز كان مهنيازو we just happen to be on a crossroads between the sea and the land بمريت تمسحها نيام دبلو ببحر تخرجون كنت آموت له هلو أبقى متاعتها our problem is much more bigger than we would like to admit. إذا خاني سرع منجستي سرع برلمان سرع استاي organizational دخونة organized armies لذيله زي استحي فترة الكا سكفتاي فتر معناته are we heading for a better life or are we heading for a chaos failed states نعم نحجي بعد كوريا دي مستر روكيت مان دولو failed state بهالجن nuclear power خا نحن جن failed state كون ناسي what power do we have تي نحن impact أبتي أريس كمي حاول سوار ترايدي ويس we ring makers هنا زي ما زينا أنا كيف أبدأ أتولى دماني ما رهن دي أمود كتنا فيش لتنا نزت بيزولو in order just to grapple تي كفر هجر ناب ناي بحر أجمع دعتنا أبتي شعت بحر الكاتها نسوب دماني تين شعتها يارد ببارلمان خمان proportional representation come to Israel. Let's give them a bit of credit. Proportional is always very tight. Extreme سواد كم تحجز الله ودموع ندري كوينو. It's very highly unlikely. بقطبو ننوي حجزي بنعتهم زعما من قدير. They will not that much exposed to the internal, external kind of international audience. حجي نحن بحر كنا هم بلا مدرح نقول أنا where do we go from here this is what we need to do نزخلو خيب بالناد ما نصبح كم جاءت كونيا هم بلا ينخلنا معناته هو number 2 كمان فلت الله عدي كونتن بيني حقي أتخيد الله nobody knows انت إذا خمدي أنجي هتس كورنيل نص زم حيلا big brother colonel small brother colonel who arrest هنا نناتي بيت ما أسرت زلوا الذي I really fear for what might come next معناته I don't think we are ready for peace nor are we ready for chaos it's very difficult to assess thank you Thank you. Thank you, Said. So, even though it's very difficult to assess, still, ገምጋም ክንገብር ይግባአና ዶ እቲ ንገብሮ ገምጋም ካብዚ ዘለናዮ ህይወት ከውፃና ክኽእል ዝሓለፈ ተማሂርናሉ እቲ ሕጂ ዘለናሉን ተማሂርናሉ ልዕሊ 30 ዓመት እዩ እንተገምጊምናዮ ብግቡእ ለውጢ ኣብ ምምፃእ ንዝመፅእ ክውደብ ይከኣል እዩ ዝብል እምነት
ኣለካ ዶ ክግምገም ኣለዎ ባህሊ ዲኻ ትንተና ቀሪብካልና ግን ግምገማ ከነካይድ ይግባእ ዶ? ክምለሰካ ድዩ እወ ብፍቐድካ እወ ተኾን እወ እወ እቲ ግምገማ ክንገብር ክንብል እንከለና ኣብ መንጎ ደገን ኣብ መንጎ ውሽጢ ዘሎ እንካን ሃባን ነይሩ እንተዝኸውን ኣትሊስት ብደገ ዘለና እዝን ክንገብር ኣብ ውሽጢ ዘለና ከዓኒ እዝን እጃም ወይ ከዓ እዚ ከምዝኣመሰለ ስራሕ ከነካይድና ዝበሃሉ እንተዝኸውን እንታይ ኾን ዚ ኮምፕሊመንተሪ ጆብ ክንገብር ምኽኣልና ንሕና ግን بعدنا هنزار كلناس we're just like foreigners. I mean, if you ask me what's going on in Israel, I can tell you from A to Z because I'm really active on it. Ab WhatsApp is ab Twitter كسب نتنياهو ملصلو ولا أن إساس كان يملصلو حلف أمام الناس مسبت حتى جرم بلوك جرمني نسوخون ولا تي يا معنا قبل مسكن حجز انت أيو تي سأجم دلو عم تايو there's a scarcity كم دي أبعدنا حصار فخلص كحارة من كوين الناتو ورنا إرترا بيركب كوموس لازخنة I don't know how you gonna assess it we just كم دي بعلاقات ودو تتبع كوما هينا ديا مش ودوت كا وا كفاير ينا thank you okay باشا حفا بيرولد هو قروب ريكوردينج سلازلو يقتل باشاي هو إذا حتى كنجمجم لنا كنجمجم يبلان إذا تسمعوا كلها هجي كنجمجم لنا كبير نمجمجامون بيدو سعيد كبير مخانو مفرات نوعدو حدا جمجامي ስለዚህ ክንግምግም ኣለና ኢና ክንብል መወዳእቱ ምክንያቱ ንሕና ሳምታይምስ እንታይ ኢና ዝመስለና ኣብ ኣኼባ ዝወዓልና ሰባት ነቲ መልሲ ከም ንምልሶ ጌርና እንድሕር ክንርዳእ ኮይና ብዓቕሚ ናትና ጥራይ በዞም ኣብዚኣ ዘለና 7 ሰባት እንድሕር ክግምገም ኮይኑ እቲ ነገራት ክውሰድ ኮይኑ ምናልባት እውን ቱ ፈፂሙ ኣብስትራክት ፖሲቢሊቲ ክኸውን እዩ ማለት እዩ ክንሪኦ ዘለና ግን እንታይ ኢና ንሕና ብዙሕ ዓቕምታት ስካተርድ ኮይኑ ከም ዘሎ ኣብ ግምት ከነእቱ ኣለና ንሕና ከም ሜድያ መፀና ኣብዚኣ ተቐርዳለት ንኽእል ኢና ነገር ከምዘይኮኑ ምትእቲና ንኽእል ማለት እዩ ስለዚ እቲ ጉዳይ እንታይ ይኸውን ተሪር ይኸውን እቲ ጉዳይ ንግምጋሙ ቀሊል ኣይኮነን ዝብል ሓሳባት ከነምፅእ ንኽእል ኢና ግን ከዓ ኣይግምገመን እዩ ንሱ ኣይግበር ኣይከኣልን እዩ ቶታሉ ኢና ክንውድእ ስለዘይብልና ከይዱ እቲ መልሲ እንታይ እዩ ክንግምግም ኣለና እዩ ዝመፅእ ናው ዋት ኢዝ ኣወር ጆብ ንሕና ሕጂ ክንግምግም ኣለና ኢልና እንድሕር ተዛሪብና መዝግምግሙ ኣካላት ድማ ሓሰስ ክንብል ኣለና በብፕሮፌሽኖም በብብቕዓቶም በብቲ ዘሎ ኔትዎርኪንግ ድማ በበቲ ናቶም ሞያ ብኩሉ መንገድታት ድማ ከምዚ ጋሻ ኣምፂኻ ብዛዕባ ንሱ ዝፈልጦ ንገረና ትብሎ ከምኡ ዓይነቱ ከዓ ከነናድዮም ሓደ ግዜ እቶም ኣገደስቲ ሰባት ይቕበሩካ እዮም ብዝተፈላለዩ ምክንያታት ወይ ቀዳምነት ዝገብርዎ ነገር ይህልዎም ዋላ እቲ ኦብጀክቲቭ ንሕና ንሓስቦ ዘለና ዋላ ኣብዚ ንሕጂ ነዛረቦ ዘለና ንሕና ኣርእስቲ ንዕኡ ንሰርሕሉ ህልው ገሊኦም ባት ዊ ዶንት ኖው ዘም ኣይንፈልጦምን ሕጂ ከመይ ጌርና ኢና ኣብ ሓደ ኣተሓሳስባ ዘለና ኣብ ሓደ ኔትዎርኪንግ ክንመፅእ ንኽእል ከመይ ጌርና ኢና ዝብል ንባዕሉ ሓደ ሆምወርክ እዩ ማለት እዩ ሓደ ታስኪ እዩ እውን ክኸውን ዝኽእል ማለት እዩ ስለዚ ንሕና ኣብዚኣ ተኣኪብና ዘለና ሕጂ እንታይ እዩ ክንገብሮ ዘለና ክንግምግም ኣለና ክግምገም ኣለዎ ዝብል ክንረዳእሉ ዘለና ግድነት እዩ ምክንያቱ ብዘይ ገምጋም ዝኾነ ነገር ክንገብር ኣይንኽእል ታሪክና እንድሕር ዘይንግምግም ኮይና ተሪር እዩ ኣብነት ታሪክና 30 ዓመት ወሲዱልና ምሽ ንብል ቃልሲ ሙናስና ምናልባት ገሊኦም ኣብቲ እዋን ትበላሕቲ ሰባት ረከርድ ኣይኮነን ከምዚ ሕጂ ንምዝግቦ ዘለና ኣይተመዝገበ ንኸውን እምበር ዝረኣዮም ሰባት ነይሮም ክኾኑ ይኽእሉ ነዊሕ ክወስድ እዩ ምዝ ዘለና ግርጭትን ዘይምውሃሃድን
مو دحر زمباليتاتن كم زا مثلا صقمات تقريتات اوش هاجرنا زنبر شعو ريهم زي معوات كعوتي جن نويح الوسيدي خمسة حاجة تبلا لها سيد كم عزوا سبات نيرهم كون هو يرايهم تنجر جن it will take نويح جزء وسيدي زول هاي لو خيد جن تقول داين تاي قام خم كلاس جن عاد تخان ماتي نقالس علنا تقالس يلوم يتابعوها نقالس يلوم يتابعوها جن كاترير كم مخانو قليل كم زي كونه يحبروا مالتي كم زملو نيروم ولا نزح جين ولا زلنا دحر نصانت سرعات كتكل كله زقمقم وسبات يم قال يوم بقى صحينا بري قايلهم زبزب نابلو زخودو خمس كلكم تفلتو كلاتنا نفلتو زخودو له دحر اكيد تورسي بشوق كاينا مصلحتهم مريتكا هربا تغورخا اللو مالتي قال يوم تنقيروهم يوم سلامتاي تخودو لهم منتاي تخودو زكو خمسي تباهلوهم كله ولا وغاي هابو ان تزرباتات ناي بصوتهم كيدوم زبزب يلوم كيدوم رخيبهم ما تمليشهم مالتي لذي عندنا باك تو سكوير وان ابقى ساعتيهم مالتي لذي ثم قال لهم كاني زي تعنا زلو يكون ولا قو هاغراونا صنتنا نركب امبر كريديت يسو حدا سقمت نقدميتيو جن كا خسر حنا زخيل منغستي يكون زي تتخيل زلو بشو زغونايو لذي ثم تخيلوا خيد امبر انا كيدني زبرو اكلات عبيتي مال سب حقوتاتنا زاخلو كم كل جزء نتقصو هم مع ابراهيم سلطان زا مسرو اكو صلاه غبيرهم اسلامه يكو عبد هنا بوتا يتقبل anywhere كم حجون تقيسين يرانا عبد هنا دموتا يتقبل حمدي بتي امنتنا مسلمنا ግን ከዓ ናሽናሊዝም ናቶም ተርእዩ ክብሉ ንህዝብና ክምሩ ክብሉ ዓዶም ናይ ዓዶም ተቐቢሮም ማለት እዩ ከሰን ከይዶም ተቐቢሮም ማለት ስለዚ እቲ ጉዳይ ከይዱ እንታይ እዩ ወዲ ሰብ ክቃለስ ኣለዎ ኣብ መገዲ ግን ዓቕሉ ትፀበሎ ተሪር እዚ መንክወፀይ ዝብል ኣሎ ናይ ትማል ነበረ ርኢኹም ትኾንኩም ከይኖም ሓኩም እምበር ዓይነታት ዝገበሮ ኢንተርቪው ኣብ ሬድዮ ኤሬና ነይሩ ዓይነታት ትፈልጥዎ ኢኹም እቲ ጋዜጠኛ قدم سأسلمنا خوين دبل نبرة دحرينا تقصي حجي عبيد عتفي كابلو نيرونو تخوناتات حجي حرق جزيسي بقى حنسا اسكسق قبل تعرف تقول له خوناتات في التاريو اندابله يملس نيرو مالتش ناي قال سنياتو ليس انقق خلو اذا حانك بقس يزبل نحون النهالو خلو ابقل درجاتات كن كساي كم تخون قبل كاي مالتي عالو هاي صبكا تاي برو وصاي نغير تقولوا هذا نجر تسفى ريخ خالو تصنح مو كم قال خنا فش كل سلماني تايب بهذا دقيقة إذا قاعد حاني خنا ولا صنح إحنا نجنا ها خمس خوين الكاخ استايت خوين مال جن متى قالسي كالوقت كاس لزلو نسخة تخص كتب الكلها كالوقت زبرة ورا أكلات كاس لزلو نساتهم قاية تسوق هم بعد كستو كازلو كتب التقيلها نساتهم قاية حتى خامسين طبعا كذا أصير كان لخيرنا سلم تايدا خمس دا تفي كذا كلها خلون ما هاي تفاعل كم تسلز هون كي هلا كان على حركة جزء كذا ميس نجر يلتخصتاي تقبل لذي كي دخيلو تي وعزنا I think تقرارابي يدلو سيدون I think بناتي إمت كابتن تسفاد يقرطو عينتي خا فمز عزب كازلهو تابها هلاجن مسك جنجم علوم تسقع كايا تمراسي كها بهلا يغني لك اعتذروا رحقهم قالوا مسكين نو الله سعيد actually كحتى كان انا عن تويدا ولا حداش قبل كان نابلكو حداش كل جزء حداش أجوا كسل نور لا يرسعني اوكي هو يا مجمرة thank you باشاي زود كان سفح ولا مبرئي تي سأجم جنن تايو كن ريو كلنا أبتزوننا أكندي بحاجر درجان زارب ولا نحن ترايدي كونس تمغا بنا خمان السودان رأيه حجي إثيوبيا رأيه كلهم انتاهم we've gone down to the level of ethnic problem ethnic conflict حجي ethnic conflict ندي حمد إدمان انتاهم is becoming like نايننت كلولاو يمتالكا نايكلو مننت كلولاو مزهلو دماني انتاهم نتي كتقبرو نتي it makes it much more difficult for the challenge to resolve that problem حجي how do we get out كابدانا ethnic تبلدلا منشورو نسو أبقمت كيتنا sometimes it's getting over أبكل border كهم أخوين حجي ولا السودان حجي متاهم دي إثيوبيا ها دخلوا بلد أنا حد حجي نحن دماني
have we gone above the ethnic problem كدنا دلنا زي حدا لبي حدا عنقا حدا حزبين دابلكا بأفكا كمزي يقولون بألسنتهم ما ليس بيقولون بأفهم بري أفهم زبركتهم المنجس إرتاح انت رأي خاي حجي منجس والله سكيشمو قربنا هبو انتاي بيجرحوا management by slogan حدا إنا how can I be حدا when every day man say نهاجر قد يفوت نبحر يطلع ظله هجي زي ethnicity problem زي again زي كاب بحلفي كاب horn of Africa East Africa خيوزة we're gonna have really difficult problem. We got to know how to resolve problem and we need to understand Zomsadiaton can I get neta button right solve the low in order net emotions nana فلك قبول وصانيها زي تي مجمريا كنرد on بمتاتنا دقز بلي زعبان دالو كنقول زغبانا ስለዚህ ተስፋ ኦሪጽ ሆንክን ግን I'm trying to accept that the gravitas of the problem is not as easy as we would like to put it. Kabilile, thank you. Thank you, Said. Absent Taisi, Tgumgamako, Valu Taushana Huntaita Sarihu, but one Taushana Huntaita Sarihu, Kamida Trat Hizut Sat Hijizi, the Lena Salasahman. إذا identify مقبارتي جمجمان بعد تلازخنا ناي ethnicity problems تالي problems نايمات problems ناي وقن ناي عالت أو رجع problems أبتي جمجمة زل علو نتبتاتي أبتي جمجمة زل علو نتبتاتي بعابي أقوى دحرم القاس السرعات زي أب national reconciliation هلا علم تزتيلهم مستودو إخا أم هناس هاجرا وحجي أو constitution تبصح تهونك حجون انتهونه تم عنك فاتاتنا انتايوم تبايلو كم زبايو أبو بارتنا يتقم جمع يمزق بسرزي انتاس عيبو زن إذا بزين متقبار انتاس عيبو زن تقوان تاتات انتاي نيرو زن فلمتاي تقوان تاتات نزي حجز اللو كونت ناس عيرو باقي الحزب إترا أبز ملس درجة بس هذي كالي زن يتقم قامات كل مالتي نقم نكلنا حد وسون هقراوي درجة نقم كم زلو مقباري انت دعك نقم كوين مع إيزي لتوم أبتقالت لنا نبل ترح زي كون هزبي إرترا قرب زلو إيمانياتو بتكندي هزبي إرترا كلاليو زلو نقرس الزوان بعند رأسو نسو كقالة سلو زلو وقداي سلزوان أبوشتي بمخنياتو أبدقة ببودوات ديو بمنكسقاسات ديو بزغالة مقدسات زقالة زلو كله إزي identify قورة زي كوينو نحدا بوليتيكا ودبدو نحدا بوليتيكا ومنكسقاس ويكان والكسبات أرئلنا يكونان تقمقما قدبار بهاجراو درجة هاجر كتقلقللو بتخيل درجة حدا أبزنت تبسيحو نسرعات زي بزمة قد زغل القسيخة كلته هاجرنا نمهنات بحريقو زن كنقبل يقبعنا يلو مدب سرع زغل مرا وحيلي ميا وحيلي تمكرو وحيلي مندع ككال حطوات من بعد ككال إيوتي كجبر زخيل أمه إزي كنجبر يدلي النادي مخنياتو جلسات راح ناب بوليتيكا ودبازة كوري جيرو من جريو هات اللي تبارسل نايتي بارت ان بارسل نايتي أونتان بانت أروح أنا يتسجمني
ስለዚ ብዓብይኡ ግን ብሓበሻዊ ፒክቸር ክረአ ዘሎ ጉዳይ እዩ ባሻይ ጠቒሱ እዚ ንኽትገብር እውን ዓቕምታት ዝሓትት እዩ እዚ ዓቕምታት ካበይ ክናደሎ ምኩር ዓቕሚ ምሁር ዓቕሚ ለባም ዓቕሚ ናይ ደቂ ሃገር ዓቕሚ ነቲ ግምገማ እንታይ ማለት እዩ ግቡግቡእ ተረዲኦም አንባያስድ ዝኾነ ገምገማ ናይ ዝሓለፈን ናይ ዘሎን ንዝመፅእ ከዓ ዝቕመጥን ከንብሩ ዝኽእሉ ዓቕምታት ከተናዲ ይህልወካ ማለት እዩ ከፀግመና ዶ ይኽእል እዎ ከፀግመና ይኽእል ምክንያቱ ገሊኡ ከላዚኣቶም ከዓ ዝብል ክህሉ ይኽእል እዚ ጌርና ነርና እንዲና ከምቲ ባሻይ ዝበሎ ክመፅእ ይኽእል ጀኒንሊ ኣይተበፅሐን ብደረጃ እዚ ኣነ ከዓ ኮንትሪቢዩት ክገብር እኽእል እየ ኢሉ ክሕግዝ ዝለዓል መስዋእትነት ምኽፋል ክኸፍል ዝኽእል ብኣንፃሩ ከዓ ክመፅእ ምክንያቱ እንታይ እዩ እቲ ጉዳይ ቢዝነስስ ኣብዚ ዘለናይ ዓለም ቢዝነስስ ዝወድቃ ሰኣን ማኔጅመንት እዩ ፌይለር ናይ ማኔጅመንት እዩ ምክንያቱ እቲ ማኔጅመንት ሓደ ሽግር ክጋጥሞ እንከሎ እቲ ኮርፖሬሽን ዝመርሖ ኣልልዩ ኣቐዲሙ ፎርካስት ብምግባር ንፕሮዳክት ናቱ ብኸመይ ከዳልዎ ቅይሮ ምስቲ ዝመፅእ ዘሎ ቻሌንጅ ብኸመይ ይገጥም ኣልልዩ ውሳኔ ክወፅሕ ክወስድ ዘይክእል እንድሕር ኮይኑ እቲ ቢዝነስ ፈይል ይገብር ስለዚ እቲ ሓደ ቢዝነስ ክወድቕ እንተኮይኑ ኢትስ ፌይለር ኦፍ ማኔጅመንት ይበሃል ሕጂ ንሕና እንታይ ግደና ድኽመታትና እንታይ እዩ ኩሉ ግዜ ናብ ህግደፍ ጥራሕ ኢና ንጥምት ውዕል እቲ ሜይን ኤንጂን ኣብ ዘብፅሓና እሱ ስለ ዝኾነ ግን ነዚ ቻሌንጅስ ናቱ ንምግጣም ከ ዝገበርናዮ እንታይ እዩ ክሳብ ሕጂ እቲ ኣዎንታዊ ዝኾነ ዝበፅሐናሉ ዝኸድናዮ ጉዕዞ ገምጊምካ ተቐርብ እቲ ኣልውታ ዝበሃል ሚዛን ስለ ዝወሰደ ግን ነቲ ክትግበር ዝተባህለ ክትግበር ኣይትበቕዓን ስለዚ ከዓ እቲ መሽነሪ ናይ ኢሳያስ ኣፈወርቂ ይቕፅል ኣሎ ስለዚ እዚ እዩ እቲ ክረአ ዝድለ እሞ ኣብዚ እዋን እዚ ክንገብሮ ዘለና ድዩ ወይስ ኣይኮነን እቲ ዝኸይድ ዘሎ ብርሃነ ተመሊስናኩም እንኳዕ ተመለስከና كانت بندي حجة قداميتي زي حجة تبلات سنة كذا روا مانتا حدا صورة ناسي تقال سناني ناتسنت بوزا حرقوس بسي حليف انتليجنس سوات نيرو موديم نيرو مو حليفون كمان حليفون كمان جن السيد قدام بحرب وسبوس أبناء سنة تبشيهم أبناء سنة تبشيهم عجيب الدرجة لنا قال سفاء اللغالي انت مالتي تي زلينا دلو حد فتحاوز غنة إيرتران مفتاري بزحق زي نتخوابينا قدمالي نارانا نابقو بزح أدهبوس لنقبر نقبرو نخيل قالسي لكن دي عوض زعز أمانغو طعطع قبلنا رينا هنا 30 عمت هذا نقدر قلنا له فندرس قبانا سرعة زخانو أكلات اللونا ساتون كأتم بوليتيكان حالتات تم بوليتيكان حالتات كالا على النادي يبقى اسمه يفشل
ሓደ ምትኻብ ይግበር ሽዑ ይፈሽል ብፍላይ ሲቪካዊ ምንቅስቃሳት ከም ይኣክል ቀጻልነት ሒዙ ዝኸይድ ግን ነንሕዱ ክረዳዳእ ዘይክእል ሓይሊ ፖለቲካዊ ሓይልታት ኣለና ንዕኡ ክንጥቀመሉ ዘይንኽእልን ኢና ዝብል ሓሳብ ክንምጽእ ኣለዎ ዘይንጥቀመሉ ነዚ ኦኬ በዚ ፈሽልና በቲ ፈሽልና በቲ ፈሽልና ነዚ ፖለቲካዊ ሓይልታት ዝኸ ዘይንጥቀመሉ እሱይ ዘሎ ስሩዕ ካልእ ስሩዕ የብልና ካልእ ዝተኣኻኸበ ነገር የብልና ምሁራትና ነዚ ማለት እቶም ክኢላታት ኢልና ንቶም ኣካላት ነዚ ኣካል እዚ ከስተውዕሉሉ ዝግባእ እዩ ብኸመይ ክሰርዕዎ ይኽእሉ ናቶም ሓላፍነት እዩ ናቶም መስዋእትነት ይሓትት ብዝከኣሎም መጠን ከዓ ንዕኡ ንምእካብ ሓይሊ ክፈጥሩ ኣለዎ ከምቲ ብድሕሪት ከምቲ ቅድሚ ሕጂ ዝነበረና ሓርጎስ ክርከብ ዲ እንተደኣ ኮይና ኣብኡ ክርከብ እዩ ኣይክተርፍን ሓርጎፅጎፅ እናበልካ ግን ብሓደ ኮንካ ክትጠርኒፍካ ክትከደሉ ትኽእል ባይታ ንሳ ጥራሕ ዘላትና ካሊእ የብልና ካሊእ እንተዝህልወና ነይሩ ፅቡቅ ሕጂ ብዝለንቅነ ኣብ ሓባር ኩሎም ፀዊዕና ኣብ ዘዘራረብናሉ እዋን እቲ ሓንቲ ነገር ስኢሎም ክስታይ ክገብርዋ ዝፍትኑ ዝነበሩ ሓንሳእ ኮታ ይብሉ ሓንሳእ ገለ ይብሉ ፋሕፋሕ ብትን ይብሉ ነይሮም ክሰርሑ ኣይክእሉን እዮም ነይሮም ሓንቲ ነገር ኣላ ኩሉ ግዜ ባሻይ ዝጠቕሳ ናብ ኣሜሪካ ቆሊሕ ምሊሕ ዝብሉ ክኾኑ እዮም ገለ ዝብል ዘረባ ኣላ ኣይተጋገየን ሓቂ እዩ ነዚ ንዓርዮ ንኽእል ግን ንዓታቶም ኣብ ምቁፅፃር ኣብ ንኽእለሉ እዋን እዩ ስለዚ እቲ ንዓና ሓደ ዕድል ዘለና እንታይ እዩ ብሕጂ ተኣኻኺብና ምሁራት ክመፁ ፅፉፍ ዝኾነ ስራሕ ንካይድ ገለ ክኸውን ዘይክእል ነገር እዩ ክኸውን ዘይክእል ነገር እዩ ምክንያቱ ነዊሕ ግዜ ይኸውስድ ነዊሕ እዋን እዩ ዝወስደልና ነዊሕ እዋን ክወስደልና ስለምንታይ ምክንያቱ መጀመርያ ኣኼባ ክትካየድ ኣለካ ድሓር ቻርተር ክትገብር ኣለካ ሮድማፕ ከተውፅእ ኣለካ እንታይ ተሳበ ድስታት ኩሉ ኣሎ ማለት እዩ ኣጋዚ ዓመታት ይወስድ በዚ ዘለናዮ ግን ሓደ ንእሽተይ ስጉምቲ ኣለና ማለት እዩ እዚ ስጉምቲ እዚ ኣብ መዓልኡ ከነውዕሎ ብዙሕ ፃዕሪ ከነካይድ ኣለና እዚኣ ብዙሕ ኣይነስተውዕለላን ኢና ፈፂምና ኢና ዘይነስተውዕለላ ኣነ ኣብ ፖለቲካ ውድባት የለኹም ግን ዝረኣየኒ ነገር ተተሃልዩ ኮይኑ ኣነ እኳ ይሃሉ እምበር እዚኣቶም ተጠርኒፎም ከድሎ ኣትሊስት ብሓደ ኮይኖም ይጓዓዙ ኣለዉ ሃይኖት ብሓደ ኮይኖም ዝጓዓዙ ዘለዉ ኣብ ተግባር ዘይውዕልዎ ተሓባበሮም ከዘይሕግዞም ከዝብል ርእይቶ ኣለኒ ካልእ ኣሎ ብዛዕባ እዚ ብዛዕባ እቲ ክንገብሮ ንኽእል ቃልሲ ኣነ ዝሪኦ ዘለኹ ኩሉ ግዜ ነዚ የድሪ ካልእ የርእኒ ካልእ መንገዲ ተዝህሉ ነይሩ ፅቡቅ ነይሩ ግን እሳያት ሓንቲ መንገዲ ዘላት ምናይ ኢለ ስለ ዝገመትኩ ኣነ እዩ ካልእ ኣሎ ከዓ ንሪኦ ብዛዕባ እዚ ከባቢና ገለ ክንርኢ ከለና እቲ ታሪክ ናይ ህዝቢ ኤርትራ ንርስዖ ንዝክሮ ኢና ግን ንርስዖ ከዓ ኢና ህዝቢ ኤርትራ እዞም ኩሎም ሓይልታት ድዕዋ ዓቢሉ ናፅነቱ ምፅኡ ንብል ኢና የት ስቲል ከምዚ ትማሊ ዝወዲ ዝብሎ ዝነበረ ወይ ካልኦት እውን ከምዚ ብሕጂሲ ፋሕፋሕ ከብሉና ዝደልዩ ምዃኖም ማለሲ ከም ብሓድሽ ሓደ ቅርፃ ሃገራት ፋር ንበይኑ ገንዓመር ንበይኑ ገለ ከምሳት ገለ ክኸውን እዩ ዝብል ርእቶ ነምፅእ ከምኡ ነይሩ ተዝኸውን ቀደም እንዲ ነይሩ ማዕስሎም ኮይኑ ንሕናሲ ስለምንታይ ኢና ኤውሮጳና ኣቐዲሞም
ግን ኩለን ሃገራት ተንሶም ድሓን ዝሰርሕዎን ሃገራት ንዓና ፋሕፋሕ ከብሉና ዝፍትኑ ነይሮም እዚ ኣብ ፀብፃባይ ነጥወና ኩሉ ግዜ የፍርሓና ከዓ ብዙሓት ይፈርሁ እዮም ብዙሓት ፈርሑ ዓፋር ሰልፊ ዲተርሚኔሽን ገብሩ እዮም ገብሩ ተዝደልዮ ኣብ ቀደሞም ገበሩ ነይሮም ሎሚ ድዮም ገብሩ ነይሮም ሕጂ እዚ ናይ ኢትዮጵያ ውግኣት ገለ ዘሎ ፋሕፋሕ ምባሎም ሱዳን ፋሕፋሕ ምባሎም የመን ፋሕፋሕ ምባሎም they knew ዶም ኤሮጳውያን ዞም ኢምፔሪያሊስት ዝፈልጡ ነይሮም እዮም ሕብረተሰብ ብሓደ ክኸይድ ከም ዘይክእል and that's why ከዓ ብሓደ ክሳይ ዝገብርዎ ነይሮም ከምኡ ዝገብርዎ ነይሮም ሱዳን ፋሕፋሕ ዝብል ኣካል ምዃኑ እናፈለጡ ሓንቲ ሃገር ክምስርትዎ ፍትኑ ነይሮም ንኢትዮጵያ ሓደ ኢምፔረር ስለ ዝነበረ ግን ውዒሉ ሓዲሩ ኣብ ነንሕድሕዱ ሁከት ክኣትዎ ዝኽእል ምዃኑ ዝርስዑ ይኮኑ ናይ 1 ዓመት ወይ ናይ 2 ዓመት ዘረባ ይኮኑ እንታይ ናይ 50 ዓመት ናይ 60 ዓመት ፕሮግራሞም ሕጂ ንሪኦ ዘለና ዝኩሉ ህውከት ኣብ ከባቢና ዘሎ ቀደም ሓሲቦም ዝፀንሑ እምበር ሓድሽ ነገር ኣይኮኑ እንስ ፎር ዘር ቤነፊት ምንቲ ጥቕሞም ከዓ እዩ ኣብ ካልእ እኮ ንሪአን ኢና ከምኡ እንዳመሰለ ዕግርግር ብዘይካ ኣብ ኣፍሪቃ ጥራሕ ምናልባት ሳውዝ ኣሜሪካ ከመን ከምኡ ኩሉ ክእል ይኸውን ግን ብዝያዳ ኣብ ኣፍሪቃ ኢና ንሪኦ እዚ ኩነታት ክሳብ 1 ሚልዮን ዝኾኑ ሕብረተሰብ ክሕረዱ ኣብ ሩዋንዳ ናይ በዓል ቤልጂክ ናይ በዓል ፈረንሳ ግደ ኢድ ነይርዎ እዩ ወላቶም ወታደራት እቶም ናይ ዩናይትድ ኔሽንስ ተባሂሎም ተላኣኹ ክሕረዱ ምዃኖም እናፈለጦም ከሉ ገዲፎሞ እዮም ዝኸዱ ስለዚ እቲ ናትና ጉዳይ እታ ሓንቲ ብልጫ ዘላታ ከምቲ ነተን ካልኦት ሃገራት ኩምበሉ ባንዴራ ሓዙ ኢሎም ሓደ ዲክታተር ኮፍ ኣቢሎም ዝሃቦም መፅነት ከም ኣይኮነትን መፅያ ከፍርሓና ትኽእል ነገር የለን ኣብ ከምዚ ኣብ ውሽጢ እቲ ምግምጋም እናገበርካ ትጠቓልላ ኣብ ውሽጢ እቲ ምግምጋም ዝብል ኣብ ክልልና ኣብ ካሊእ ሂስትሪ ቀዳመይቲ ግምገማይ ብዛዕባ ታስኻትኩላ ዝነበርካ ምሁራት ክመፁልና ኣለዎም ብቕዓት ዝኾኑ ሰባት ክመፁ ኣለዎም ገለ ትብል ዘረባ ነጊረ እንዴ ግምጊመ እሳ ተኻላይቲ ከዓ እዛ ዝብለካ ብዛዕባ ኤርትራሲ ብዙሕ ግዜ ንፈርህ ኢና ፍርሒ ኣለና ፋሕ ከይትብል ከምዚ ዝኣመሰለ ዘረባ ከነምፅእ ከለናሲ ታሪክና ንርስዕ ኮይንና ታሪክናሲ ንሕና ፋሕፋሕ ክንብል ዝተባሃልና ገና ኣብ 41 ኣብ 41 ፋሕፋሕ ክንብል ኣለና ኢሎም ዝገብሩ ሎሚ ኮነን ማለት እየ ነዚ ግን ስዒርና ኢና ሓሊፍናዮ ከምተን ካልኦት ሃገራት እዘን ሕጂ ፋሕፋሕ ድብላ ዘለዋ ከምአን ኣይኮነን ትናትና ጉዳይ ዋላ ናይ ኢትዮጵያ ዋላ ናይ ሱዳን ዋላ ናይ የመን ወላ ኩለን ዘን ኣፍሪቃውያን ሃገራት ኣብ ኪድ ኣብዚ ምዕራባዊ ኣፍሪቃ ሂድ ዋላ እውን ዘን ማእከል ኣፍሪቃ ዘለዋ ወይ ድማ ዋላ ዘን ኢስት ዘለዋ ከማን ተጣሪእናየን ብኤትኒካዊ ሽግራት ዝበላልዓ እየን ኩሉ ግዜ እዚ ክብል ደልየ እታ ግምገማ ይሳያ ስለዚ ፈርህ የብልና ብዛዕባ ኤርትራ ሓታ ተቓልስና ጥራሓ ተቓንዲ ተፍርሃና ዘላ ወዲ ኣለኹ ዘረባይ ኦኬይ ሳይድ ዳዊት ሃቦ ኣብዚሕና ኣለና ግመለሱ ኸይድ ፀግም የለን ዳዊት ሓፍ ኣቢሉ ርአ ስለ ዘለኹ ኣሎ ሓፍ ኣቢሉ ኣሎ ሓፍ ኣቢሉ ነይሩ ባ ኣውሪዱ ኣሎ ሕጂ ዛረብ ደሊ is welcome if not ኣለኹ ቀፅል ዳዊት ኣነሲ
ምግምጋም ጽቡቅ እዩ ኣገዳሲ ክንግምግም ገተዳልና ድማኒ መጀመርያ ነፍስና ንገምግም እየ ዝብላነ ኢሳያስ ምስ ወደቀ ምስ በረ ዝበሃል ነገር እንታይ ንዓይ ዳካዮታ ኮይኑ ዝረአየኒ ኢሳያስ ምስ ወደቀ ክንግምግም እንተደኣ ኮይና መጀመርያ ነፍስና ንገምግም ይብል ንሕና ኣብ ሰዓት እዚ ነዚ ዘሎ ኩሉ ቃልስና ከይድና ክንግምግሞ ገምጊምና ከዓኒ ሓያል ሃገራዊ ገምጋም ዘይኮነሲ እቲ ዘሎ ኩነታት ናብከም ንጋባእ ነቲ ዘሎ ከይድታት ኣብ ህዝቢ ተመርከሰ ድዩ ኣብ ከመይ ተመርከሰ እዩ እንታይ እየ ኸ ዝዓተና ዘሎ እዚታት ክንጋባእ ክንግምግም ኣገዳሲ ከምቲ ክንጅምር ከለና ንጋባእ ዝገምገምና እቲ ድኽመታት ኣብ ውሽጥና ዘሎ እንታይ እዩ ንህዝቢ ዘወሓሰ ድዩ ህዝቢ ዝሓወሰ ድዩ ንህዝቢ ሓይሊ ዝሃበ ድዩ ዝብል ኣብ ገምጊምና ወፂና ማለት እዩ ስለዚ ሕጂ እውን ንሕና ካብ ዓቕምና ክቀደልና ከም ንጋባእ ነቲ ዝካየድ ዘሎ ከይዲ ከመይ ንግምግሞ ከመይ ንገብር ኣብዚ ኸ እንታይ ኢንፑት ክንገብር ንኽእል እንታይ ዓይነት ኣገባብ ኣቃላልሳ ክንገብር ንኽእል ኢና ገምጋም ክንህብ ንኽእል ከመይ ጌርና ህዝብና ባዕሉ ንባዕሉ ነቂሑ ኣብ ሓደ እምቢ ዝብለሉ ስርዓት ዝብፅሓሉ እንታይ ይበሃል ክንገብር ግን ኣብዚ ክንግምግሞ ንኽእል ንሱ ጥራሕ እዩ ዝበሃላ ናይ መፅእ ዘሎ እንታይ ይበሃል ናይ ቅዋም ይኹን ናይ ገለ ምግምጋም ዓቕምና ኣይፈቕዶም ጥራሕ ዘይኮነሲ ብዙኡ ኣይኮነን ስለምንታይ ንሕና መጀመርያ ነገር ከም ተቃውምቲ ደኣይና ዘለና እምበር ከም ተቃውሞ የለን ክሳብ ሕጂ ዝዓንቀፍና ነገር ንኢሳያስ ገበርናያ ነገር ሓንቲ የለን 32 ዓመት ኦር 33 ስለዚ እዚ ስንታይ እዩ ህዝቢ ኤርትራ እዚ ዓይነት ዝድ ከመይ እዩ ነይሩ እዚ ህዝቢ እዚ ከመይ ኸ ክገብር ዘሎ ኢልና ንሕና ኣብ ሰዓት እዚ እንታይ ዝበሃል ዘሎ ንሕና ክንግምግም ምግምጋም ኣድላይ እዩ ባህላ ካልኣይ ተዕቶ ኣለሃኒ እንታይ ይበሃል ኣብዛ ሕዚ ትባል ፀንሐት ኩላ ናይ ብርሃነ ኩሉ ትዝብሎ ዝነበረ እሳም ዓለ ተሰሪዐን ዘለዋ ውድባት ባዕተን ጌርካ እንታይ ይበሃል ምግዳት ኣገዳሲ ግን ሓንቲ እንታይ ኣሎ ዝሰካ በምሓርኛ እንታይ ዝሰካ ላም ኣለችን በሰማይ ወተተዋ ማላይ እዩ ሕጂ እንታይ ማለት እዩ እዚ ታላሕም ኣለካ ውድባትኮ ህዝቢ መሪሐን ብመትከል ኣምሂረን ንህዝቢ ኣምሪሐን ዘምርሓ ንህዝቢ ዘምርሓ መሪሐን ዘምርሓ ስለዚ እዘን ውድባት እዚኣተን 32 ዓመት ኮይኑ ክሳብ ሕጂ ሓንቲ ሕቶ ክሓተካ እዘን ውድባት እዚኣተን ፀብአን ድሕር ክንሰቲ ዘይከኣልናሲ ከመይ ጌርና ህላውነትን ነረጋግፅ ሓንቲ ሕቶን መንካትብሎ ብርሃነ ዓና ካልኣይ ክሕቶ እዘን ውድባት እዚኣተን ቀዳምነትን የለልያ ድን ቀዳምነት እንታይ እዩ ኣብ ሰዓት እዚ እንተዳሪና ሃገር ምድሓን ዶ ይዓቢ ወይስ ውሽጣዊ ሽግራትካ ምፍታሕ ውሽጣዊ ሽግራትኮ ኣብ ቃልሲ ኩሉ ግዜ እናፈታሕና ኢና ንኸይድ ነርና ገለገለ ሕፅረታት ናይ ግጭታት ተሓወዲልና ባዕልና መቕዘልና ነገራት ኩሉ ክእል እዩ ካብ ሓሊፉ ግን ኣብ ሰዓት እዚ ውሽጣዊ ሽግራት ኣለና ናይ ውድባት ነቲ ሃገር ምድሓን ንቀዳምነት እንታይ ይበሃል ገብሮ ቀዳምነት ዶ ክረአ ኣሎ ወይስ እንታይ ክረአ ኣሎ ወይስ እቲ ናይ ውሽጣዊ ናይ ውድብ ክረአ ኣሎ እዚአን ሕቶ ተመሊስካለይ ሶሪ ንፈለጥኩ ማለት እዩ ውድባት ሳተን ኢና ኣብየናና እምበር ንሕና ንህገን ኢና ደልያና ውድብ ዘይብልና ዳ ከመይ ጌርና ክንከይድ ግን ኣበይ ኣሎ ሰይድ مرحبا أتي دحري ريفرندم جروب اوف افريكانز كنا جمجام نقبرنا بزعبانا إرترا اجي بزعبا إرتران إثيوبيا دحري بحدث لزاتو
ከመይ ገይሩ ወሲድዎ ሰብ ወይ ከዓ ተዓዘብቲ ዝርዩ ዝነበሩ እዚኣቶምቲ they will be grown up capable of resolving their problems without resorting to armed struggle ዝብል እምነት ዝነበሮም ኣፍሪካውያን ነይሮም ሕጂ ከመይ መስለካ ዝብል ናባይ በፂሓ ማለት እዩ ሕጂ ኣነ ብሎም መጀመርያ let's put it this way ኣብ ናይ ኤርትራ ጉዳይ እንተዳሪኹሞም we are so lucky ምክንያቱ we only got one front ኣብ ናጽነት ዝበፅሐት ክልተ ሰለስተ ነይረን እንተዝኾና it would have been like what happened in Angola or Mozambique or wherever all these African ዓድታት በትን ኩሉ ግዜ እንታይ ኾን instability መሃለዎ ነይሩ እዛ ዘይመሃለዋ ግን is a very ዓብይ ህያብ እያ ነዚኣ ተጠቒሙ ድማ ኢሳያስ ወይ ናሽናል ሪኮንሲሊዬሽን ወይ ከዓነ ምስኣቶም ሜሞራንደም ኦፍ አንደርስታንዲንግ ገይሩ ነቶም ኣብ ደገ ዘለዉ ኦፖዚሽን ኢና ዝብሉ ወይ ከዓ ዘለዉ ሰባት ኣኪቡ እንተደኣ ኣምፂዎም ኤርትራ could be like the best example ክኸውን ትኽእል እያ ኢሎም ብዛዕባ ናይ ኢትዮጵያ እንድሕኮምኩም ግን I'm sorry ኣይተሓዙለይ መለስ has got more problems than you guys would like to admit ምክንያቱ ብሕልቲ ኣብቲ ናይ ብሄር ኢሎም ምስምፁ ብብሄር ድመፀ federal is like a kind of a tickling time bomb nobody knows when it's going to explode and then somebody was just laughing at me and he said oh you must be a fool like, really unfortunately እዚ ቀዲሙና ሞይቱ ዝሓወይ ምስኪናይቲ ጀነራል secretary ዝነበረ ናይ pan african professor ታጀዲን ዓብድረሂም ዝብሎ ናይጄሪያዊ ነይሩ if he was around I wish I could have revisited that conversation ከውሊለ ግን ኣብቲ this is the problem ሕጂ ትግምግሞን ንዝመፅእ ምስኮነ ኸዓ ትግምግሞን it could be a different situation but nothing stops you from kind of ነቲ ነገር consider and reconsider ምግባሩ በቲ ናይ ኤርትራ I was wrong ክብል ኸእል ምክንያቱ ኣይድን ኢሳያስ ማዕረኽ ዝጠማዕ ምዃኑ ከምቲ ንሳቶም ዝብሎ እዚ እቲ ንፈልጦ ኢሳያስ ወይ ምሳና ዝቃለስ ነበረ ይኮነ ምክንያቱ inward looking ንሃገር ዝሓስብ ነይሩ እንተዝኸውን all the opposition were there ካብቲ ዝብረት ኣኪብና ሕጂ ንጃፓን ክንሸጣላ ኢና ቀጥቂጥ ሃገር ዝገብሮ ውግእ the laughing stock ናይ ባሕቂ ምክንያቱ it was like it's a dream that was not fulfilled we are still living in the pain that we need to get over it go over it we need እሱስ ከምኡ ኮይኑ ንሕና ክንታይ ረኺብና እየ ዝብል ዘለኹ thank you سعيد ድሕሪ ባሻይ ሬኮርዲንግ ተጠው ከነብሎ ኢና ኦኬ ባሻይ اوكي ሓንሳ ባሻይ ቀረታ ዳዊት ሓቲቱ ድ ነይሩ መስለኒ ስለዚ ክምልሰሉ ዶ ምክኣልኩ ነይረ ኖ ድሕሪ ባሻይ ግን ባሻይ ደይኮነስ ድሕሪ ባሻይ ቀፅል እሞ ቀፅል ባሻይ انا خغزل ولا برهان هو قصر اوكي دحاسكون نتبتات كلت حانتلا اثنيك تعنتوي سيد زعبا ناي مقمقام كنزارب كلناتي شقر زلنا ناي اثنيك ناشناليزم بالعينات ناي وقين عاديت هايمانات قل عينتو يا عباي نتبيها مالتشو هلايتي نتبي دما دساخاتي لسقمنا نقرات تكون كلخاتي دحانينا نحنا نحيش تسفى ذهب عينة قرار بارمانا يبرهانا خان نحنا كم كاروت هيكوننا دحانينا بزحك نشقري برنان بالدماء عنتيتا بشنق تسفى بشنقتي بوزيتيف زرلوها مالتيا كيدو حجيزي انتا إذا نقرنا تمالي انتا كن لما دار لنا نحنا حجي أب حدا قزاد تمايا يتنالو حدا أقداس نتبي كل جزء خل الشعب باللان أبزغن تقوم دلنا شعب أو تحدى جزاء من البات جزاء جزية كنت نمع ولا جزية سيس الذي بس حنا
كمتي دلخا تزارب يتغير من خانة جزء قدام لو قال له تساتفتي كوزعو خلو خمسة عينات حجي انت انا نقبر امبورتانت زخونه نتبي نابزع عدل كنركب كلنا خلنا مسؤول لنا انا امنت ناي اسماعيل زل على كل شعلا الساد ما انتهى اسماعيل ايه نو تذكرون لهم حجي ناي نيشن بيلدينج بروسيس يسقط الله which is very good حقي معناته ስለዚህ ነሽን ቢልዲንግ ፕሮሰስ ከመምፅእ ከለና ሲ ዝኣረገ ሓሳባት ደርቢና ድሓርና ብሓድሽ ክንመፅእ ኣለና ዘይተገብረ ነገር ክንፍትን ኣለና እዩ እሱ ኣብስትራክቲ ኦፍኮርስ ብዙሕ ግዜ መልሲ ይብሉ ኣነ ግን ኣገዳሲ ነጥቢ እዩ ንሱ ማለት እዩ ሕጂ ናብ ነሽን ቢልዲንግ ፕሮሰስ የእትወና ንሱ ከመይ ጌርና ኢና ሕጂ ንሕና ናይ ኣፍሪቃ ሃገራት እንድሕር ክንሪአን ከለና ፍልይ ዝበለ ነሽን ቢልዲንግ ፕሮሰስ ኣለና ኣብኡ ናይ በዓል ካልኦት ከም በዓል ላቲን ኣሜሪካ ከም በዓል ኣሜሪካ ከም በዓል ኣውስትራልያ ካናዳ እዚኦም ክንርኢ እንድሕር ኮይና ከዓ እቲ ነሽን ቢልዲንግ ከዓኒ ፍልይ ዝበለ እዩ ማለት እዩ ምክንያቱ ምዕራባውያን መፂኦም ምስ ወረርዎን ንኣውስትራልያ ኹን ንላቲን ኣሜሪካ ኹን ንኣሜሪካ ኹን ነቶም ኣቦሪጂንስ ዲስትሮይ ገይሮም እዮም ሪፕሌስ ገይሮም ነቲ ቦታ ማለት እዩ ከምዚ እስራኤል ንፍልስጤም ደምሲሳት ናተይ እዚ ንስኹም ዓድኹም ጆርዳኒ ወይ ኣብ ካልእ ቦታ ገለታት ኪሉ ገለ ዝብሉ ዘለዉ ከምኡ ዝዓይነቱ ፕሮሰስ ገይሮም ነቶም ነቲ ብስ ሕጂ ከም ትሪእዎም ዘለኹም ተረሚሶም እዮም ተሪፎም ወይ ኣብ ናይ እንታይ ዝበሃል ጥባሮ ገንዘብ እንዳሃቡ ኣብቶም ዲኾም ከም ተርፉ ወላ ሓንቲ ሕጂ ንሳቶም ተላዒሎም ዓዶም እንደገና ነዚኦም ዓዲ ሰጉጎም ክገብርሉ ዝኽእሉ ዕድል የለን ማለት እዩ ኦንሊ ቲንግ ክገብርዋ ዝኽእሉ ነብሶም ካብቲ ዓዘቕቲ ናይ ሕማማትን ድራጋትን ወፂኦም ካችኣፕ ክገብሩ ክበቕዑ እዩ ዘለዎም ትዕድሎም ማለት እዩ ምስቲ ኣሜሪካን ሶሳይቲ ማልታ ኤትኒክ ናይ ሙሉእ ዓለም ሒዙ ዘሎ ምስቲ ላቲን ኣሜሪካ ዘለውን ምስቲ ኣውስትራልያ ዘሎ ካናዳ ዘሎ ከምኡ ጥራሕ ክገብሩ እዩ ዘለዎም ቶም ነቲቭስ እታ ከምኡ ገይሮም ክሕዝዋ ዘይከኣሉ ክፍሊ ዓለም ኣፍሪቃ ጥራሕ ንኣፍሪቃ ግን ነቲ ኤትኒክ ኣጥፊኦም ሪፕሌስ ክገብርዎ ይከኣሉ ጥራሕ እንታይ እዮም ገይሮሞ ኮሎናይዝ ገይሮሞ ነይሮም ድሓር ምጥዓም ምስ ኣበዮም ምልዓዓል ናይ ህዝቢ ምስ መፀ ግን ገዲፎም ናብ ኔዮ ኮሎናሊዝም ኣትዮም ማለት እዩ ሕጂ ከዓ ናብ ሳልሳይ ኤክስፓንሽኒስት ፖሊሲ ድማኒ ሪማፒን ገለ ዝገብርሉ መንገድታት የናድዩ ኣለዎ ማለት እዩ which means ሕጂ ንሕና ኣፍሪቃውያን ከምቲ ብርሃነ ዝበሎ ብሓፈሻ ኣፍሪቃውያን ሓያላት ኢና ብፍላይ ኤርትራውያን ከዓ ፍልይ ዝበለ ኣሰራርዓ ሃገርነት እዩ ዘለና ምክንያቱ ናትና ዝተወደበ ሂወት ናይ መስፍንነት ኣፀቢቑ ዝተወደበ ዓድታት ዘለዎ ወረዳ ዘለዎ ኣውራጃ ዘለዎ ብከምዚ ደረጃ ኣፀቢቑ ብሕጊ ወላ መስፍንነት ይኹንሲ ብሕጊ ተኣሳሲሩ ዝኸይድ ሕብረተሰብ ዓዳዊ መንዑኡ ከዓ ዝኣስሮ ነገራት በዓላት ይኹን ፌስታታት ይኹን ናይ ስራሕ ርክባት ይኹን ኣገባብ ሞት ይኹን ኣገባብ መርዓ ይኹን ኣገባብ ንግደት ይኹን ኩሉ ነገራት ድማ ናትና ሶሻል ፋብሪክ ብጣዕሚ ምቹእ ናብ ሃገር ናብ ነሽን ቢልዲንግ ፕሮሰስ ክእትወካ ዝኽእል ጥጡሕ ባይታ ስለ ዘለና እታ ናይ ብርሃነ ኣብኡ ትሰርሕ ማለት እዩ እዚ ክንፈልጥ ኣለና ማለት እዩ እዚ እንድሕር ክንፈልጥ ክኢልና ንሕና መንነትና እንታይነትና ኣበየናይ ደረጃ ናይ ነሽን ቢልዲንግ ፕሮሰስ ኣለና እንድሕር ክንፈልጥ ክኢልና እዚ እቲ ክግምገም ዘለዎ እንዲ ውሽ እዚ ይጠቕመና ማለት እዩ ንዓና ይጠቕመና እምበኣር እዝን ተሪፉና ዘሎ ንሕና እምበኣር ባይ ኮንስቲቱሽን እንደን ባይ ኢንስቲቱሽን ክንዓቢ ንኽእል ኢና ከማ እታ ናይ እስማዒል ዘረባ ማለት እዩ ንሕና ንስርዓት እንድሕር ክንግሕፎ ክኢልና እንድሕር ነፊዕና ፅቡቅ ገምጋም ጌርና ኮንስቲቱሽን ሓድሽ ዘይኮነስ ዝነበረና ጠባይ ስለዝኾነ ዝነበረና ትካል ናይ ቀደም ስለዝኾነ ንዑ ክንገብሮ ሕጂ ሓድሽ ኮይኑ ዝዕንቅፈና ንግበሮ ኢልና ክንሰማዕ ኩላትና ቅሩባት ኢና ኤርትራውያን ማለት እዩ ተኸልኪልና ከልኪሉና ስለዘሎ ስርዓት እምበር ንሕና እናትና ጉዳይ ናይ ቀደም ኣገባብ ኣካይዳ ስለዝነበረ ነቲ ኮንስቲቱሽን ከፍ ከነብሎ ኣመዓራሪና ምስ ዘበናዊ ኩነታት ኣወሃሂድና ከፍ ከነብሎ ንኽእል ኢና ደን ድድሕሪኡ ዝስዕብ ኢንስቲቱሽንስ ናብ ነሽን ቢልዲንግ ፕሮሰስ ዝወስደና እቶም ኩሎም ትካላት ናይ ዲሞክራሲ ከነቐምጦም ኢና ማለት እዩ ትምህርቲ ድዩ ገለ ድዩ ስራሕ ድዩ ገለ ድዩ ኮታ ተተኺሎም ነይሮም እዮም ቀደም እውን ብጥድያን ዝኣክል ተተኺሎም ነይሮም እዮም ኣብ ፌደሬሽን እውን ነካይዶም ነርና ኢና ብዓቕምና ስለዚ ንዕኦም ከነማዕብልን ከነስፍሖምን ኣብ ኩሉ ከነባፅሖም ኣብቲ ኩሉ ኩርናዓት ናይ ኤርትራ ከነባፅሖም እዩ ዘድልየና እምበር we are in a good እንታይ ዝበሃል ኣለና እዚ ፖዚቲቭ ሸነኽናትና እዩ ማለት እዩ እቲ ኮምፕሊኬትድ ዝኾነ ሸነኽናትና ግን ከመይ ጌርና ንኩነታትና ገንጊምና ነዚ ስርዓት እዚ ከመይ ጌርና ነግዕዞ ጥራሕ እዩ እቲ ንዓና ፀጊምና ዘሎ ብዝተረፈ ግን
we are of course positive ناتنا يبزح أبو خنشكل ترحيو زلنا مالتي مو يغني لي. ثانك يو باشاي. كم تزبلكو زي عصوائنا مو كنت تصلينا برهانا خأمل سخاني داويش تبوكل ننتي كبر حزب إرترا كبرات تساتفتي نهلوم مدبنا بزي فتصم كبرن زخرن نتوم نحنا من تخنبر زخفر لنا سماعتاتنا